ደሃይ ኣለኻ ዶ? ደሃይ፣ ደሃይ፣ ደሃይ ኣለኻ ዶ? ኣለኹ፣ ስማዕ ኣለኹ ዶ? እዋ፣ እስከ እታ ሕቶ ሓንቲ ግበርዋ እሞ ድሓር ተመሊስና መታን ክንሓትት። እንተነዊሑ ክስታይ ከይኮነና። ኦኬ፣ ኣነ እኳ እንድዒ ምናልባሽ እንታይ ክሓቶ ደሊ፣ እተን ተሪፈን ዘለዋ ውድባት እንታይ ራእይ ኣለዎን? ዳሕራይ I don't know እንድዒ፣ ወላ ውድባት ኮይነን ኣብቲ ኢትዮጵያ እውን ከምዚ ሕጂ ንሪኦ ዘለና ኢትዮጵያውያን እቲ ሓይሊ ህዝቢ እዮም ነቲ መንግስቲ ዝቀያይርዎ ዘለዉ። ግን ንሕና ብመሳርያ ምሕሳብና ሲ ንሓውካ ንምውጋእ ሲ ዘሕዝን ደይኮነን ወይ ከዓ ናይ ጥፍኣት ሓሳብ ደይኮነን? እዚኣ ክሓቶ ደልየ። Thank you. እዚኣ ደኣ ጽብቕቲ ሕቶ እያ፣ ቀላል እያ። በቃ እዚኣ ባዕልኻ ክትምልሳ ነይርካ። እዚኣ ካብ ነዚኣ ምምላስ ኩባያ ማይ ምስታይ ትኸብድ። ኢማጂን ኣብ ኢትዮጵያን ኣብ ኤርትራን ብዙሕ ፍልልይ እዩ ዘሎ። ኣብ ኢትዮጵያ ናጻ ፖለቲካዊ ሰልፍታት ኣለዋ፣ ናጻ ራድዮታት መጽሔታትን ኣለዋ። ኣብ ኢትዮጵያ ብተዛማዲ ክልላዊ መንግስታት ኣለዉ፣ ተዛማዲ ናጽነት ኣለዎም። ኣብ ኢትዮጵያ ማዕበል እዩ ህዝቢ፣ ማእለያ ዘይብሉ ሚልዮን ህዝቢ ተቆጻጺርካ ክትቆጻጸሮ ኣይትኽእልን ኢኻ። ኣብ ኢትዮጵያ ሰላማዊ ሰልፊ ንምክያድ ኣብ ኢትዮጵያ ክመርሖም ዝኽእል ኮፍ ዝበለ ሓይሊ ኣሎ፣ ወያነ ደይኣሰሮ፣ ወያነ ደኣሰሮን ደይኣሰሮ ነቲ ዘሎ ተቃውሞታት። ኣብ ኤርትራ፣ ኣብ ኢትዮጵያ ሰብ ዝስደት ብርግጽ እየ ዝብለካ፣ ብጀካ እቶም ላዕለዎት ናይ ፖለቲካ ሰብ ጉዳይ እንተዘይኮይኖም፣ ካብ ኢትዮጵያ ስደት ጉዳይ ናይ ስራሕ እዩ። ጉዳይ ናይ ስራሕ እዩ። ናይ መብቱ ክሰርሕ ገንዘብ ዝደሊ ዝበዝሕ። ኢትዮጵያ ወላ እንተወሓዘ ሰብ፣ ወላ ኣብ ዓመት 200,000 ሰብ እንተተሰደደ ወላ ሓንቲ ማለት ኣይኮነን። 10 ሚልዮን ኣሎ፣ 100 ሚልዮን ሰብ ኣለዎ። በቲ ሓደ መዳይ፣ ብኤርትራ መዳይ ክትሪኦ ከለኻ ግን ኤርትራ ኣብ ዓመት 100,000 እንድሕሪ ስደተኛታት ሃልዮማ ኣኽቲማ። ስለዚ ገሊኡ ባሕሪ ክበልዖ እዩ፣ ገሊኡ ንደቡብ ኣፍሪቃ ገዙ ክጠፍእ እዩ፣ ገሊኡ ንኣውሮጳ ክኸይድ እዩ፣ ተበታቲኑ ክጠፍእ እዩ፣ ገሊኡ ከዓ ኮላሊቱ ክሽየጥ እዩ። ኣብ ዓመት ክንደይ መስዋእቲ ንኸፍል ኣለና? ብልክዕ ኣይንፈልጦን። 10 ዓመት ዝኸድናዮ፣ 10 ዓመት ተቓሊስና፣ ነቲ ስርዓት ዘገልግል ሓንሳብ ምስ ሃረምናዮ ጠጠው ክብል ከም ዝኽእል ፈሊጥና፣ ውግእ ጌርና እንተዝኸውን ብክልቲኡ ወገን ዝኽፈል ከፊልና፣ እቲ ናይ ኤርትራ ናይ ስደት ዕምሪ ቀደም ሓጺሩ ብውሑድ ክሳራ ኣብ ሰላም በጺሕና ምሃለና። ኣብ ኤርትራ ምትንፋስ የለን። ኦክሲጅን ከማን ከመይ ከም ዘተንፍስ ህዝቢ ይፈልጥን ኢና። ኣብዚ እንታይ ዘረቡ ኢና ንዛረብ ዘለና? ኤርትራ ምስ ኢትዮጵያ ወላ ሓንቲ ዘነጻጽር ነገር የብላን። ወላ ሓንቲ። ኢትዮጵያዊ ነጋዳይ እኮ ኣቱ ይወፅእ፣ ከይዱ ዶላር እኮ ኣብ ባንኪ ተጫሪቱ ይወስድ። ባህ ኢልካ ከይድካ ኣብ መጽሔት ትዛረብ፣ ባህ ኢልካ ከይድካ ኣብ ራድዮ ከይድካ ትዛረብ፣ ባህ ኢልካ ናብ ዝመሰለካ ሰልፊ ትስለፍ። ምስ ኤርትራ ሰላማዊ ሰልፊ ከተካይድ ኤርትራ ኣበየናይ ዓቕማ? እቲ ሰላማዊ ሰልፊ ከካይድ ዝግብኦ፣ ናዕቢ ክገብር ዝግብኦ ተማሃራይ ዩኒቨርሲቲ ከጅምር፣ ዩኒቨርሲቲ የላን፣ ተዓጽዩ እዩ። መንእሰይ ተሰዲዱ እዩ። ሕጂ እኮ ደቅኻ ደቀይ እዮም ተሪፎም ዘለዉ። ኣደይ ኣዴኻ እየን ተሪፈን። ናበይ ክወፁ ደሊኻዮም? ኣክንዲ ኣነ ክስዋኣልኩም እየ ትብሎምሲ፣ ንሶም ክስውኡልካ? ከመይ ዓይነት እዩ እዚ ሕጂ እዚ ሕቶኻ? ንዓይ ዘይርድኣኒ፣ እዚ መዓንጣኻ ዘሕርር ሕቶ እዩ ንባዕሉ። ነዚ ህዝቢ እዚስ ኣክንዲ ተወዲብናን ተጠርኒፍናን፣ እቲ ሰራዊት ኣብኡ ዘለውን ሰራዊት ናይ ጽባሕ ንግሆ ናይ ሃገርና፣ እዚ ሰራዊት እዚ ጨኒቕዎ ከቢድዎ ዘሎ ሰራዊት መምለጢ ዝሰኣነ እዩ። ኳሕ መሰበልናሉ ናባና ዝመጽእ ሰራዊት ስለ ዝኾነ ንሕና ንዕጠቕ ሰራዊትና ንጠርንፍ ኣክንዲ ምባል ህዝብና ንሓንቲ ሰላማዊ ሰልፊ ውጻእ ክትሕረት እንታይ ድዩ ረኺቡ እዚ ናይ ሸኽ መን ሽሙ? እንታይ ድያ ረኺባ እዛ ስንክልቲ? እንታይ ድያ ረኺባ እዛ G15? ከም ህዝቢ ኤርትራ ከ ሰላማዊ ቃልሲ ዘካየደ ኣሎ ድዩ? በቃ ሽምካ ኣይሓዝኩኻን። እዛ ሕቶ ባዕልኻ እንደገና ኮፍ ኢልካ ኣብ ገዛኻ ኮፍ ኢልካ ባዕልኻ ክሳራታት ናይቲ ህዝብን ፈተነታት ናይቲ ህዝብን ኣብ ኢትዮጵያ ዘሎ ኩነታት ምስ ዘዛመድካዮን ኩሉ መራምሮ እሞ ፕሊስ። ኣብ ትመፅእ ዘላ ሰሙን ባዕልኻ መልሲ መብርሂ ክትህበና ነዚኣ ካባይ ከማን ኣይደልየላን ነርካ። ወዲአ ኣለኹ እዚኣ ኣድሚን። ኦኬ፣ ቴንክ ዩ። ኮባሪ ሪጋ ቀዳማይ ነይረ ትገድፈኒ ኣለኻ፣ ትርእየኒ ኣለኻ ዲኻ ኣይትርእየንን? እንድዒ ፍቓድካ ክሓትት። ካባለ ኣበይ ውዒልካ እሞ ኣንቶም ቅድሚ ጋሻ ምምፅኡ ኢኻ ውስቕ ኢልካ እየ ክሓልፈካ ውዒለ። ኣብኡ ስቕ ኢለያ ሲ መስከረም ከዓኒ ኢላትኒ፣ ንስኻ ግን ትሰግረኒ። ኖ፣ ኣብኡ ኢኻ ገዲፍካ ከድካ። ኣይትዓምፅ ታደሰ ንዓናይ። ኖ፣ ኖ፣ ስቕ ኢለ እንታይ ሽሙ ገብር ኣለኹ ኮባሪ፣ ንስኻ ኢኻ እምበር ወላ ዳዊት መፂኡ ከሎ ዲጀይ፣ ኣነስ ሪጋ ኣለኹ እንዳበልኩ ንስኻ ተባለ፣ ሕጂ እሞ ንታደሰ ግደፈሉ፣ ኣብኡ እንድያ ውዒላ እታ ኢድካ ኣብኣ ገዲፍካያ ስለ ዝኸድካ ኣይትኸውንን እያ። ታደሰ እስከ፣ ኦኬ፣ ሶሪ ኣዝማሪኖ፣ ንዓባኻ ኣዝማሪኖ፣ ሶሪ፣ ሓቅኻ፣ ሶሪ፣ ወታ ፈርዓ። ደሓር ናብ ታደሰ ውረደሉ እሞ ተባለ፣ ኣብኣ ኢኻ ገዲፍካያ ውዒልካ። ኣዝማሪና፣ የለኻን መርሓባ። ኢኻ ኖ፣ ኖ፣ ተታሒዙ ጸኒሑ። ሰለስተ ኣርባዕተ ትኸውን እታ ማይክ ጽቡቕ ነይሩ ከባሪ። ክልተ ክብሮም፣ ቴንክ ዩ። ክልቴኹም። ታደሰ ደድሕሪኡ ሓዛ። ታደሰ ኸ ደድሕሪኡ። ባዕልኹም ዲብ ዲብ እስከ በሉ። እንድያ እሞ ንዓና ሕራይ። ኣዝማሪና። ሕራይ፣ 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 ሕራይ። ቴንክ ዩ ክብሮም። ኦኬ። እሺ፣ ክብሮም ከኣ ጽቡቕ ኣስተምህሮ ኤገይን ንኻልኣይ መዓልቲ። ኣነ ሕቶ ናተይ ክብሮም ሓወይ፣ ምስ ወያነ ይሰርሕ ማለት ንደንበ ተቃውሞ ኢሳያስ ምስ ወያነ ኮይኑ ብታሕቲ ታሕቲ ይሰርሕ ነይሩ እዩ መስለኒ እቲ ኣስተምህሮኻ። ከምኡ ጥርጠራታት ኣለኒ፣ ግዲ ይብልካን። ክንደይ ግዜ ወሲዱልካ ነዚ ክትፎካ፣ ተግባራት ናይ ኢሳያስን ምስ ወያነን? ከምኡ እንተኮይኑ ኸ ሕጂ ምስዚ ለውጢ ናይ ኢትዮጵያ እቲ ጌም ኦቨር ንክልቲኦም ድዩ ማለት ድዩ? ወያነን ኢሳያስን ድዩ? ጌም ኦቨር ዝብሎ ዝነበረ ሓደ። ድሕሪ ሕጂ ኸ ተስፋታት ኣሎ ድዩ? ምስዚ ሓድሽ ለውጢ፣ ኣብ ኢትዮጵያ ኮይንካ ክትቃለስ? እቲ ደንበ ተቃውሞ ከዓ ምስዚ ኩሉ ክተስተምህረና ዝፀናሕካ፣ ብዙሕ ጉድለታት እዩ ዘለዎ። ብጣዕሚ ዘሕፍር ተግባራት ዝገብር ዝነበረ ዝሓለፈ 18 ዓመታት ካብ 2001 ጀሚርካ፣ Is there any chance ይረኣየካ ዶ? ገለ ነገር ኣሎ ድዩ? ኣብ ኢትዮጵያ ከምኡ ዓይነት ለውጢ ንክገብር ቀጻልነት ኣለዎ ድዩ? እዚ ምስዚ ሓድሽ ክብሮም ሓወይ ተረዲኤናካ ክኾነ ተስፋ ገብር። ብዝተኻእለ መጠን ከዓ ኩልኩም ሕፅር ሕፅር ኣብልዎ። ግዜ የብለይ ንብል ኣሎ ጋሻ። ይሕፅር ሕፅር ኣብልዎ ትሕተኹም። ሕፂረልካ ክኸውን ተስፋ ገብር፣ ክብሮም ሓወይ። በቃ፣ ኣብታ ናይ ኢሳያስ ምስ ወያነ ኮይኑስ፣ ነቲ ደንበ ተቃውሞስ ብውሽጢ ውሽጢ ዝሰርሕ እዩ ትብል ሕቶ፣ ሕጂ ሰብ ከደናግር ኣይደልን እየ። ከምቲ ዝበልኩኻ እቲ ዓቕሚ ናተይ ድርት ዝበለ እዩ። ምኽንያቱ ዓቕመይ ይፈልጥ እየ። ኣነ ኣብዚ ስምዒተይ ጥራይ እየ ዘቐምጥ ማለት እዩ፣ ወይ ከዓ ኣተሓሳስባይ ኣብ ተመክሮይ እዚ ይብለኒ። ኖ፣ ኖ፣ ክብሮም ሓወይ፣ ክትገልጾ ጸናሕካ እቲ ናቶም ናይ በዓል ስብሓት ነጋ ምስ በዓል ስብሓት ኤፍሬም ምትእስሳር ዝምድና፣ ሓጎስ ኪሻ ኣብቲ ናይ ቁጠባ፣ ኢሳያስ ነቲ ናቱ ትውልዲ ኣብ ኮስችን ማርክ ደኣቱ ገለመለ ንዑይታት ካብቲ ዝኻልካዮ እየ። እወ። ተረዲኣትካ ኮይና። እወ፣ ሕጂ እንታይ ኢና ንኢሳያስ ናብዚ ናይ ካብ ኤርትራዊ ሃገራዊ ኣተሓሳስባ ወፃኢ ንኤርትራዊ መንነት ምጥላቕ የካይዶ እዩ እንብሎ፣ ንሕና ቁሩብ ድሕሪት ምልስ ኢልና ከምቲ ዝበልኩኻ መርሚርና ኢና ርኢናዮ። ኣብዚኣ ደጋፊ ይኹን ተቃዋሚ ሓደ ሰብ ብትብዓት ክምልሰለይ ዝደልያ ነገር ኣላ። መን ኣሎ ካብዞም ኩሎም ታት ሒዝካ ሓርበኛታት ኣቦታት ብክብርን ብስነ ስርዓትን መይቶምሲ ብክብርን ብስነ ስርዓትን ዝተቐብሩ? ወላ ሓደ የለን። ብጀካ ኣቶ ወልደኣብ ወልደማርያም ወልወል ዝብል ሳጓ ኣውፂኦምሉ ህዝባዊ ግንባር፣ ወልወል ዝብል ሳጓ ኣውፂኡሉ ኢሳያስ። እዚ ጉዳይ እዚ ሰብኣይ እዚ ድማ ካብቶም ኣንድነት ናይ መጀመርያ መበገስቲ እዩ። ድሓር ከመይ ገይሩ እዩ ንግብፂ ኣትዩ? ኣብ ግብፂ ከመይ ኢላ እያ ተዳልያ ፀኒሓቶ ራድዮ? ድሓር ከመይ ገይሩ ምስ ተጋድሎ ሓርነት ተፈላልዩ? ከመይ ገይሩ 1976 ናብ ህዝባዊ ግንባር ንሜዳ ኣትዩ? እንታይ ተሓቲቱ? እታ ተሓተታ ሕቶ ህዝቢ ኤርትራስ ከይንሰማማዕ ተሰማሚዕና ኢና ትብል ቃል ተዛሪብካ። እንታይ ማለት ኢልና ቤት ትምህርቲ ሰውራ ዝሓተትና እዚኣ ሕቶ እዚኣ ኣይበልኩን ኣነ። ከምኡ ኢለ እንተኮይነ ከዓ እቲ ኩነታት ከምኡ ዘብል ነገር ነበረ ኢልና። ኢሳያስ ካብ መሰረቱ ደቀባት እናጥፍአ ዝመፅእ ዝነበረ እዩ። ንጀማይካ ኢሳያስ እዩ ሰዲድዎ ንትግራይ። ኢሳያስ ንስብሓት ነጋ ኣቦይ ስብሓት ነጋ እናበሎ እዩ ዝኸይድ። ኣብ ቃሉ ውፅእዎ እዩ ኢሳያስ። ሕጂ እዚ ኩሉ ምስ መርመርና ምስቲ ኣብ ኢትዮጵያ ዘሎ ኩነታት እሞ ስብሓት ነጋ ምስ ዝዛረቦ መን እዩ ስብሓት ነጋ ኢልና ምስ ፈተሽና፣ ዓሌቱ ምስ ረኣና፣ ሰቡ ምስ ረኣና፣ ኣብ ቤት ፅሕፈት ኢሳያስ ከም ዘላ ምስ ኣረጋገፅና፣ ነዞም ናህና ኣብ ዓድና ዘለዉ ምስ ፈተሽና፣ እዚኦም ኩሎም ከዓ ኢትዮጵያውያን ኮይኖም ዝፀንሑና፣ እዚ ተንኮል እዚ ርሑቕ ዝኸደ እዩ ናብ ዝብል መደምደምታ በፂሕና። ሕጂ ክራኸቡ ይኽእሉ ዶ ኣይክእሉን ንዝብል ዋይ ኖት ዘይራኸብሉ ምኽንያት ወላ ሓንቲ የለን። መራኸቢ እሞ ቀሊል እዩ ንዕኦም፣ ኣብ ኢዶም እዩ። ንሕና እውን ንሱ ኢና ንብል። ወላ ተጋሩ ይብሎነ ኣብ ኤርትራ ተገብረት ኣብዚ ትግበር፣ ኣብ ዝተገብረት ኣብ ኤርትራ ትግበር ይብሉኻ ተጋሩ ባዕሎም። እዚኦም እምበር ፍልልይ ኣለዎም ዝብሉ። ሶ ብውሽጢ ውሽጢ ኩሉ ኣመራርሓ ትግራይ ኣይፈልጦን እቲ ዓብዪ ሰር ኣለዎም። እዚ ንዓይ ኣይኮነን፣ ንዓይ ብርህ ዝበለ እዩ። ምኽንያቱ ኢለካ ኣብ ፖለቲካ ኣብ ሾክ ከድካ ካ ረሲት ትሓትት፣ ገንዘብ ሂብካዮም ናይ ኣቕሓ ምስ ሃቡካ ረሲት ዝህቡካ እምበር ኣብ ፖለቲካ እንካ እዚኣ እያ ረሲትካ ኢሉ ዘፍቅደልካ ሰብ ወይ ዝህበካ የለን። ናይ ተዛረብካያ ቃል ተሓታቲ ትኸውን። ኣነ ከዓ እዚ እዩ ኣመለኻኽታና ምስ ብፆተይ ኢለ እያ። እንታይ ተስፋ? ተስፋ ኣላ። እሳ ከዓ ኣብ ኢድ ህወሓት እያ ዘላ። ህወሓት ንህዝቢ ትግራይ ኣዕሚቑ ክሓስበሉን ክሓልየሉን ኣለዎ። ኣፀቢቑ ክሓስበሉ ኣለዎ። ኢትዮጵያ እንታይ ትመስል ኩልና ርኢና ኣለና። ኣብ ኢትዮጵያ ዘሎ ናዕቢ ኩሉ ንሪኦ ኣለና። ፅባሕ ንግሆ ኣብ ኢትዮጵያ ክፍጠር ዝኽእል ሕንፍሽፍሽ ሰላማዊ መዕረቢ እንድሕር ዘይገይሩሉ ህወሓት ኣዝዩ ሓደገኛ ናብ ልዕሊ ህዝቢ ትግራይ ክመፅእ እዩ። ብስምዒት ዝነደደ ኤርትራዊ ኣሎ። እዚኦም ከዓ ጎዲኦምና ዝብል። እዚ ህዝቢ እዚ መንጎ ክልተ ማሳን ማሕጎዳን ይቕርቅርዎ ኣለዉ። ነዚኣ ኣብ ግምት እትዮም ዝኸድዎ ዝነበሩ ፖሊሲ ኣብ ልዕሊ ቃልስን ህዝብን ኤርትራ ኣነፂሮም ነዚ ቃልሲ ከም ዘበራትዕን ክሕግዝዎን መገዱ ክህብዎን ክኢሎም ናይ ፅባሕ ንግሆ ኣንግድዕኦም እዩ። ነዚኣ እንድሕር ሓሲቦም እንታይ ለውጢ ከምፅዋ እዮም። ነዚኣ ዘይሓሲቦም እንታይ ለውጢ ኣየምፅዋን እዮም። እንታይ ተስፋና ኣብ መጠረሻ? ኣነ ከም ሰብ ርእይቶይ ዘለዎ ተቃዋሚ ፖለቲካ ኣለዎ። ድልዱል ፖለቲካዊ ሰልፊ፣ ምሁራት ዘለዎ፣ ሜላታት ዘለዎ ፖለቲካዊ ሰልፊ ከነቕውም ኣለና። እዚ ፖለቲካዊ ሰልፊ እዚ ባይታ መቃለሲ ብሱዳን እንድሕር ረኺቡ ዘሊሉ ኣቱ፣ ብኢትዮጵያ ተረኺቡ ዘሊሉ ኣቱ። እንተዘይኮነ ንፅባሕ ንግሆ ንኤርትራ ዝመፅኣ ሓደጋ ካብ ሕጂ ከእውዩ ክፀንሐሉ ውድብ ሕቡራት ሃገራት ኢለ ይኣምን። እዚኣ ተስፋ እዚኣ የቐንየለይ። ናተይ ኣብ መስለኒ ክልተ ክብሮም ኩልኹም ሰላም መሊማይ ሓምድላ ዓለ ሰላማ ወሰብ። ሄሎ። لك من بقى بكيت مالي. بكيت بكيت نقول لك أنت أمانته. الحمد لله الحمد لله تمام هلينا الحمد لله حبيبي. طيب انت كمان ክብሮም ሓወይ፣ ኣይዋ ሰኣል ብየ ገለ ሰኣለካ ንእሽተይ ክሓተካ እየ ክብሮም ሓወይ። ምክንያቱ እቲ ናይ ኤርትራ እኳ ብሓንሳእ ኮለና ውልቃዊ ግመላ ንገብረሉ ስለ ዝነበርና ጸገም ኣይኮነን። ዝያዳ ግን ንኢትዮጵያ ጥዑይ ጌርካ ኣንቢብካዮ ኣለኻ። ዓንተበይ እቲ ኩነታት ብምሉእ ተቐምጦ ጸኒሕካ፣ እቲ ዘሎ ኣብ መንጎ ክልቲኡ ስርዓታት ተመሳሳሊ ኣከያይዳ ዝያዳ ተጠቃዒ ዘሎ ህዝቢ ከዓ ሎሚ ከም ኩላና ነንብቦ ዝያዳ ህዝቢ ኤርትራ እዩ። ምክንያቱ ብውሽጢ ጨቢጦም ሒዞም ኣለዉ፣ ኣብ ኔው ከዓኒ ጅሆ ገይሮም ሒዞም ኣለዉ። ዝተበተነ ተበቲኑ ኣሎ፣ ኣብ ክንደይ ተዋሕዱ መሪሹ ተበታቲኑ ኣሎ። ስለዚ ብዙሕ ግዜ ኣነ ኩሉ ግዜ ደይተደቅሰኒ ኩሉ ግዜ ዝዛረበላ እውን እዚኣ እዮም ዝሰርሑ ዘለዉ። ስለዚ ኣብ መጨረሻ ካብ ዘንበብካዮ ኤርትራ ናበይ ናይ ኩነታት ክትወድቕ ትኽእል እያ እንተ ደኣ ሕመቕ ናትና ዓዚዙ ትብል? የቐነለይ ሓቢቢ፣ ደሓር ክድውለልካ። ማይክ ፍሪ። ኣብ መጨረሻ ኤርትራስ ናበይ ገጻ እያ? ዝበሃል ነገር እዩ። ሓደ ታሪኻዊ ሓቂ ኣሎ። እዚ ታሪኻዊ ሓቂ እዚ ክንጠልሞ ኣይንኽእልን ኢና። ኤርትራ ሓንቲ ልኡላዊት ሃገር እያ። ንሓንቲ ልኡላዊት ሃገር ከዓ ከም ድላይካ ክትገብራ ኣይትኽእልን ኢኻ። እዚ ሓፈሻዊ ኣድማሳዊ መለክዒ እዩ። እዚ ኣድማሳዊ መለክዒ እዚ ኣብ ተወሰነ ግዜ እዚ ኣድማሳዊ መለክዒ ክኾነሉ ዝኽእል ገዚፍ ነገር ኣሎ ማለት እዩ። ሎሚ ሓያልን ረብሓን እዩ። እዚ ከባቢ እዚ ምናልባት ብገለ ሓይልታት ተኣፋፊ ካብ ዝገብሮ ካብቲ ጂኦግራፊያዊ ኣቀማምጥኡ ተበጊሱ ኣብ ዞባ ቀይሕ ባሕሪ ክርስትያን ዘለዋ ዓዲ ኤርትራ ጥራይ እያ። ክርስትያን ዘለዋ ፍርቃ ክርስትያን ፍርቃ እስላም ማለት እዩ። ካልእ ክርስትያናዊ ዓዲ ወይ ከዓ ክርስትያን ዘለዋ ዓዲ የላን ኣብ ዞባ ቀይሕ ባሕሪ። እዚ ሓደ ካብቲ ንገለ ሓያላት ሃገራት ተኣፋፊ ዝገብሮ እዩ። ሶ ምስ ኢትዮጵያ እንድሕር ኮይና ገዚፍ ናይ ክርስትያን ሓይሊ ስለ ዘሎ ውሑስ ክኸውን ኮይኑ ክስምዖም ይኽእል እዩ። ንሱ እንተዘይኮነ እውን ምስ ትግራይ ትግርኛ፣ ትግራይ ከዓ ትግራይ ሙሉኡ 10 ንበሎ 13 ሚልዮን ንበሎ ትግርኛ እዩ፣ ክርስትያን እዩ። ከም ውሕስና ንዝርእይዎ ሓይልታት ኤርትራ ካልእ ኢትዮጵያ ንምዃን ኤርትራ ሎም ዝምፀላ መንእሰይ ዘድምፀላ ሰብ የለን። እቲ ኣብኡ ዘሎ ተጨፍሊቑ እዩ ዘሎ። ሓንቲ ክገብር ኣይክእልን እዩ። እንታይ ንገብር? ረፈረንደም ተኻይዱ ኤርትራ ምስ ትግራይ ተፀንቢራ ተበልና ንገብሮ ነገር የለን። ንፈርህ፣ ኣነ ፈርህ፣ ኣነ መቸም ፈርህ፣ ካብ መጠን ላዕሊ ፈርህ፣ ካብ መጠን ላዕሊ። ምኽንያቱ ንሓደ ህዝቢ ከምዚ ጌርካ ምብታን ኣብዚ ዓለምና ተራእዩ ኣይፈልጥን እዩ። ከምዚ ዓይነት ምብታን የለን። ካብ ኢትዮጵያ ሃዲሙ እስራኤል ብመደብ እዩ እስራኤል ከም ዝኣቱ ተገይሩ። እቲ ሽመልባ ዝነበረ ክብተን ነይርዎ፣ ምኽንያቱ ናይ ለውጢ ሓይሊ ክኸውን እዩ። ኣብ እስራኤል ካይታ ናብ ገሊአን ሃገራት ኣፍሪቃ ክብተን ኣለዎ። እቲኦም ኣውሮፓን ኣሜሪካን ኣቲና ዘለና ኦልሬዲ ብሂለን ተቐይድና ኣለና። ስለዚ ክመፅእ ዝኽእል ንዓይ ብወገነይ ኣዝዩ ተኣፋፍን ክፉኡን ኮይኑ ይረኣየኒ። ብከም ዘለናዮ እንድሕር ቀፂልና መድሃኒቱ ኢልና ንርኢ ንሕና ገዚፍ ፖለቲካዊ ሓይሊ ክቐውም ኣለዎ። ወደባት ኣነ ማንም ካብ ትግራይ ዝተወልደ ሰብ ኣይነፅግነ። ኩሉ ግዜ ግን ዘቐምጦ ነገር ኣሎ። ብቅድሚት ወደባት ምዃኑ ዓዱ ነጊሩ ከምዚ ኣነ ክብሮም ስባህቱ ወልደ ሚካኤል እንዳደይ ኳዓቲት እንዳቦይ ወንከብ ወረዳይ መፅሐ ኣውራጃይ ኣኮሎግዛይ ኤርትራዊ ከምዚኣ ኢሉ ደቂ ዓዱ ዝፈልጥዎ ሰብ ኣብ ቅድሚት ኣቐሚጥና ሃገራዊ ልኡላውነትና ከነውሕስ እንኽእለሉ ባይታ ምፅዓር ገዚፍ ፖለቲካዊ ሰልፊ ምቋም እዩ። ካልእ ኣማራፂ ዘሎ ኮይኑ ይስምዓኒ ንዓይ። እዚ ከምዚ ክብለካ ከለኹ ሓታታይ ወደልሒሎ ኣነ ብስለት ናይ ፖለቲካ ስለ ዘለኒ ኣይኮነን፣ ግን ኣብ ጉዳይ ሃገረይ ለይትን መዓልትን እሓስብ፣ ነታ ንእሽተይ ዓቕመይ ድማ ኩሉ ግዜ ክትዓቢ ከም ዘለዋ ጽዕር፣ ኩሉ ግዜ ክትጋማዳሕ ከም ዘለዋ ይጽዕር። ምስ ካባይ ዝበልጹ ሰባት ከኣ ይዛተ፣ ካብ ሰባት ከኣ ብዙሕ ስለ ዝመሃር፣ እዚ ስግኣት እዚ እናዓዘዘ ዝመጸ ምዃኑ ርዱእ ነገር ኮይኑ ኣሎ ማለት እዩ። ወዲአ ኣለኹ ኣድሚን። ገዳይ ንዓናይ፣ ገዳይ ኣለኻ ዶ? ገዳይ፣ ገዳይ ኣለኻ ዶ? እስኪ እንታይ ደኣ ኢድኩ ጌርካ? እተለኪ ድዩ? ገዳይ ኣለኻ ዶ? ኣብ ሱላ ንዓና፣ እዛ ክብሮም፣ ኣማዞን። ክብሮም። አ? ሰይቲ ስብሓት ኤፍሬም፣ ሓፍቲ ስብሓት ነጋ እያ ኣብ ቤት ጽሕፈት ፕሬዚደንት ትሰርሕ ኢሉ እንተኮይኑ ሲ፣ ሞር ክላሪፋይ ይብሉ ኣለዉ ኣብዚ ብጽሑፍ። ክብሮም፣ if you don't mind። ንስብሓት ነጋ ሓፍቱ። ባይ ዘ እወ። ወይ ስብሓት ነጋ ገለ ክፋሉ ኤርትራዊ እዩ። እወ። ንስብሓት ነጋ ሓፍቱ ኣብ ቤት ጽሕፈት ፕሬዚደንት ዘላ ጸሓፊት እያ። ኦኬ፣ ነቦይ ስብሓት ነጋ ሓፍቶም ኣብ ቤት ጽሕፈት ፕሬዚደንት ትሰርሕ። ንስብሓት እወ። ኤፍሬም ሰበይቱ ከመን እያ? ነቦኻ ስብሓት ነጋ ሰበይቱ ንወዲ ኤፍሬም ሓፍቱ። ኦ፣ ኦኬ፣ ነቦይ ስብሓት ነጋ ሰበይቶም ንስብሓት ኤፍሬም ሓፍቱ። ኦኬ፣ ኦኬ፣ thank you ክብሮም። It's clear፣ ነብሮ። እንድሕር ትፈልጦ ኣለኩም ከዓ ንገሩና። ጃኮ፣ ስቕ ኢልካ ዘይትፈልጦ ነገር፣ ኣራይ ትፈልጦ እንተለኩም? ደሓን ትግበር ናይ መሳይ። ወረዳኩም ኣብዚኣ ክብ ሓወይ ቀዳምነት ኣብ ሪኮርድዛ ስለ ዝወፅእ ንዛረቦ ዘረባ ሲ ተኣሽሙ ንኹን ኣሕዋት። ሪኮርድታት ንብቐዳማይ ሰሚዐ ገለገለና። ሕቶታት ዝሕተት ወይ ከዓ እቲ ዘረባታት ዝዝረብ ናብ ህዝቢ ስለ ዝኸይድ ቁሩብ ንጠንቀቕ። እዚ ኣይትስምዕን ኣላ ክመስል። ስማዕ የለኹም? ሕጂ መፂኺ፣ ሕጂ ስምዕ ኣለኹ። ኦኬ፣ እወ ኣብ ሪኮርድ ገለ ስለ ዝኸይድ ቁሩብ ንዛረቦ ዘረባታት ጥንቅቕ ንበለሉ ማለት እየ ነው። ኣብ ማይክ ሒዝካስ እቲ ኣድላይት ሕቶ ጥራይ ሓቲትካ እንተወረድካ ሓይሽ። ካብ ክሰምዖ ደልዮ ስድበሎ እንድሕር ኣሎ ከዓ ኣብ ስኒትና.com ክልጠፈልኩም እዩ ወይ ከዓ ኣብ ሕድሪ ጀጋኑና ስኒትና.com ሪኮርድ ስለ ትገብሮ ዘላ ኣብኡ ተተመለስኩም ሕሹ ኣብ ሕቶታት ታሽሚ። ቴንክ ዩ ክብሮም ሓወይ፣ ናባኻ። ኦኬ፣ ንዓናይ ኣማዞን፣ ንዓናይ ኣማዞን። እዋ ግርም ግርም። ኢሳያስ ኣፈወርቂ ተኸላኻላይ ታንኪ ኣዴኻ ትጋደል ንስኻ ትብል። ሕራይ ቀዳመይቲ ሕቶ፣ እዛ ደሃይ ኤርትራ ትብል ነበረ ቲቪ ኣብ ኢትዮጵያ ዓጻ ኣለካ ዶ የብልካን ጋሻ ክብሮም? ካልኣይቲ፣ ኣብ ኢትዮጵያ ዘለዋ ደንበ ተቃውሞ ወይ ዝቐተላ ድኣሰራ ድጨፍጨፋ ኣፍልጦ ኣለካ ዶ የብልካ? የቐንየልና። ኖ፣ ዝፈልጦ ነገር የብለይን ብዛዕባ እዚ። ግርም ግርም መልሲ ጋሻና፣ ግርም ገበርካዮ። ኣገዳሲት መልሲ ወሓጣ ሕጂ ኣማዞን። ንዓናይ ተባለ ኣለኻ ዶ ተባለ? ኣንተ ተኾነ ኣለኹ ዶ? ኦኬ፣ እስማዕ ኣለኹ ዶ? መፂእ ኣለኹ መስለኒ። እወ ትስማዕ ንዓናይ። ኦኬ፣ ሰላም ኩልኹም። ህስይ ኣቢልካ ናይ ሪጋ እንዳ ጠሓኒት ጌርካ ኣውርድ ኣቢልካ ንፀኒሕካ ግን ኣርኪበላ። ኦኬ፣ ሰላም ክብሮም፣ ናይ ብሓቂ መሃሪ ዘረባ፣ ብጣዕሚ ክትበና ኣምሲኻ። I'm grateful። ብጣዕሚ ኮይነ ሕጂ ክሓተካ ደልየ ዘለኹ ሰሪቑኒ እንዲ ዝክብሮም ዓንተቦ እታ ዘረባ ሓትዋ እንዲ ዝሓተታ ሕጂ ክደግም ግን ናብቲ ዝኸይድ ክቕፅል ማለት እንታይ ኣሎ መስለካ፣ ክትምካሕ ከለኻ ሕጂ ፅቡቕ እንዲ ወይ ከዓ ፅቡቕ ድሌትን ሓያል ሃረርታ ናይ ሓደ ጦብላሕታ እንተለካሲ ምካሕኻ ሕጂ ኣነ ደበልሕ ላማ ትብሎ ኢኻ ንሓደ ሰብ ንኣብነት እስከ ፍረደ ኣነ ላማ ትብሎ። ሕጂ ኣዘራርባኻ ብጣዕሚ ህንጡይነትካ ንሓደ ክውንነት ሲ ኣብ ትዛረብ ዘለኻ ብጣዕሚ ኣነ ብኸምኡ ተደኒቐ። ምኽንያቱ ዓዲ ንምእታው እዩ። እቲ ናትካ ክውንነት ሲ ዓዲ ንምእታው እዩ። ግን ስክፍታ ከዓ እንታይ ገይረ መስለካ፣ በይነይ ኣይኮንኩን፣ ኣለውኒ። ሕጂ ንነገር ክውንነትካ ኣብ ሸይርዮ ተማየጡ እንዲ ግን ተማያየጥካቶም ከዓ ነገር ክኸውን ይኽእል እዩ። ምኽንያቱ ንስኻ ተመያየጢ ነርካ ካብ ኢትዮጵያ። ንዓ ተባለ ናብታ ሕቶ መኺድ ሪጋ ፅበዩ ስለ ዘለዉ ሪጋ ክስታይ ክንገብር ፕሊስ። እታ ሕቶ ጥራሕ እወ ናብታ ሕቶ እኮ እያ። እወ ድሓር ኣብ ሓን ሓሳብ ክውንነት ኣብቲ ኢትዮጵያ ኣይሰለጠካን። ኦፍ ኮርስ ኣውያት ከዓኒ ኣይሰማዕናን። ኦኬ ክሰማዕ እውን ኣገዳሲ ኣይኮነን። ግን ኣብዚ ሕጂ እዋን ከ ሸውሃት ናትካስ ናብ ሓደ ዕሰሉ ይመስል እሞኒ ከምኡ እስከ ፅቡቕ ዶ ኸውን? ኦኬ። ኣነ ናብ ሓደ ዕሰሉ ገለ ይበልኩን ብቐደም ናብ ሓደ ዕሱላት ህዝቢ ኢና። ኣነ ዝብል ዘለኹ ነቲ ስርዓት ገጥም ዝኽእል ሓደ ሓይሊ ይውፃእ ጥራይ እዩ። ወዲኣ ኣለኹ ኣድሚን እዚኣ። ኣበስላ ክደግመካ ዶ በስላ ዓርከ? ክደግመካ። ኢኻ ገዲፍካ ኢድካ። ታዳለ ውረድ እሞ ተዳለ። ኣውርደኒ፣ ተባለ። ተባለ። ውረድ እሞ። ዘይወርድ። ኦኬ። ኦኬ፣ ከውርደካ ባዕለይ። ኣለኻ ዶ ኣበስላ? ኣበስላ። ሓደ ሓደ ጸሓፈለይ ወይ ክሓልፈካ። ክብሮም ናተይ ነይሩ ሪጋይ። ኣና ዶ ጸዊዐካ እንደ ሞታ ገዳይ ስኢነካ። እምቦ ኣዝመሪኖ ነጢሩ ኣትዩ፣ ካልኦት እውን ኣትዮም ኣብ ናተይ ሪጋ እኮ። ቅድሚኦም ጸዊዐካ፣ ቅድሚኦም ስኢነካ ገዳይ። ንዓናይ ጥራሕ። ኦኬ፣ ሃራይ። ታንኪዩ። ብዝኾነ ተደጋጋሚ እዚ ክብሮም ሓውና መጺኡ ብዙሕ ግዜ ኣስተምህሮ። እንታይ እዩ ዝስምዓኒ ድምፂ በጃኻትኩም? እንታይ እቲ ድምፂ ይርብሸና ኣሎ? ሃሎ። ሃሎ። ሰማዕካ ኣለኹ፣ ቀጽል። ኦኬ፣ ኦኬ። እወ፣ እዚ ተደጋጋሚ ግዜ ዝተፈላለየ ብጭብጢ ተግባር እውን ዝነበረ ሰብ እዩ። ኣነ እውን ንሱ ኣይፈልጠንን ክኸውን ይክእል እዩ። ኣነ ግን ንፈልጦ እየ። ብዙሕ ግዜ ሰብ እዩ። ብግልፂ እየ ዝነግረኩም፣ ሓቀኛ ሰብ እዩ። ፌስ ቱ ፌስ ከዓ ዝዛረበካ ሰብ እዩ። ብግልፂ ነዚ ከምዚኣ ኢሉ ዝዛረበካ ሰብ እዩ። ወላ ከምቲ ናይ ዝበሎ ትክክል እዩ። ብጣዕሚ ኩሉ ነገር ትክክል እዩ። እና እዚ ሰብ ተደጋጋሚ እውን ክመፀና ኣለዎ። ሪቶ ከምዚታት ክህብ ኣለዎ። ንሕና እውን ክንተሓጋገዞ ክንክእል ኣለና። ካብ ህዝቡ ምፍታው፣ ካብ ሃገሩ ምፍታው ተበጊሱ እዩ። ወላ ሓንቲ ንባዕሉ ንውልቁ ዝሰኣኖ ነገር የለን። ኣብ ኒዮ ኤርትራ እውን ምስቱ ስርዓት እውን ተጣቢቁ ላዕለይ ክበፅእ ዝክእል እዩ። ግን ብዛዕባ ህዝቡ ዝሓምም፣ ብዛዕባ ሃገሩ ዝሓምም፣ ብዛዕባ ሰላም ዝሓምም ላስትሊ ዝተሰደደ ኣብ ናይ ኣሜሪካን ገለ ዝርከብ እዩ ማለት እዩ። እና እዚኦም ሰባት ከዓ ኣጆም ክበሃሉ ክክእሉ ኣለዎም። መንእሰይ ከም ምዃኑ መጠን እሱ እዩ ዘዋፀና። ከምዚ ዓይነታት ብሱላት ሰብ ታንኪዩ ክብሎ ፈቴ። ሕቶይ እንታይ እዩ ናተይ? ቅድሚ ሕጂ እውን ተደጋጋሚ ምሁራት ገለ ኣብዚኣ ዕዱም ኮይኖም እንተመፂኦም ዝበለፀ ኣስተምህሮ ክህቡ ይክእሉ እዮም። ምሁራት ክእደሙ ኣለዎም ክትብል እሰመካ ነይረ። ስለዚ እስቲ ንስኻ ካብቶም ናይ ምሁራን ትብሎም፣ ብሱላት ትብሎም፣ ኣብ ፖለቲካ ናይ ምትንታን ኣቅም ኣለዎም ትብሎም ሓደ ክልተ ሰባት እንተፀዊሓለይ ብወገነይ ደስ ይብለኒ እዩ። ሓደ ክልተ ሰባት እንተፀዊሓለይ ኤርትራውያን ምሁራት ትብሎም ከለ ከለ ትብለኒ ትክእል እንተለዎ እዚ ሓደ ክብለካ ክሓተካ ፈቱ። ካልኣይ ሕቶ እንታይ እዩ? ኣብ ናይ ኪዳን ብዝምልከት ብዙሃን እንኳን ኣፍልጦነት ገለ ፍልጠት እውን የብለይን፣ ግን ካብታ ናይ ዝፈልጦ ዝሰማህዎ ክሓተካ ዝደልዮ ኣብ ኪዳን እዚኦም ዝበልካዮም ውድባት ዝተፈላለየ ንንሕድሕዶም ዘይሰማሙ እዮም ገለ ኢልካኒ ነርካ። ግን እሶም ብሓንሳብ ከዓ ዝሰማምኡሉ ቻርተር ኣለዎም ኣብ ኪዳን። እዚ ቻርተርስ ከመይ ትፈልጦ ዶ? ፈሊጥካዮ ዶ? ናይ ኪዳን ኣሰላልፋ ቱ ስትራክቸር ሲስተሙ ትፈልጦ ዲኻ ዶ ክብለካ እየ ዝሓተካ። ካሊእ ዋላ ሓንቲ ሕቶ ገለታት የብለይን ማለት እዩ። ታንኪዩ። ታንኪዩ ግደይ። ጽቡቅ ገይረ እምበር ፈልጠካ፣ ዋይ ዘይፈልጠካ፣ ብስነ ስርዓት እምበር ፈልጠካ። ጽቡቅ ገይርና ኢና ንፋለጥ። እንቋዕ ካልኣይ ግዜ ብኸምዚ ዝራኸበና። ፈልጠካ ጽቡቅ ገይረ ግደይ ሓወይ። ካልእ እቲ ናይ ምሁራት መን ከነምጽእ እስከ ክምህሩ ዝኽእሉ ዝበልካዮ ሕቶ እዩ። ኣለዉ ምሁራት፣ ኣብ ናይ ምሁራት ርእየ ኣነ ኣብ ናይ ጊዮን ሆቴል ኣኼባ 63 ዶክተሮም ፕሮፌሰሮም ገለመለ መዓት ነግናጋት ጥራይ ርእሲ ዘረብኦም እውን ርጡብ ምናልባት ነቲ ሓይልታት ንምስማር እውን ፈተነታት ኣካይዶም እዮም። ካብ እስላማይ፣ ካብ ክስታናይ፣ ካብ ማሌዥያ ከይተረፈ ዝመፁ ሰባት ነይሮም እዮም። ሕጂ ምሁር ኤርትራዊ ኣሎ ድዮ? መን እዩ? ከምኡ ይኮነን እቲ ሕቶ። ምሁር ኤርትራዊ እዚ ኩሉ ኣብዚ ገዛ ዘሎ ሰብ ይፈልጥ እዩ። ኣነ እከለ እከለ ክብለካ ኣይደልን እየ። ምክንያቱ ምክንያት ኣለኒ። ኣነ ንክስቶ ኣምፅዎ እንተ ደኣ ኢለካ ምስዚኣ ዘለኹዋ ኩነታት ንዓይ ትጥዕመንን እያ። ዕድመ ኣርኪቡ ኣጃጂዎ ዕድመ እንተዘይኮይኑ ትምህርቲ ፅቡቅ ክህብ፣ ብፍላይ ከዓ ነቲ ዝሓለፈ ተመክሮና ፅቡቅ ክድህስሶ ዝኽእል ግን ስም ንዓይ መምህር ኣለኒ። በቃ መምህር እዩ ንዓይ። ኣብ ኢትዮጵያ ከለኹ ሕሩይ ተላ ንዓይ መምህር እዩ። ሽግራት ኣለዎ የብሉን ገለመለ ኣብታት ኣይመፅእን እየ። ከም በዓል ሕሩይ ተላ ዝኣመሰሉ ነባራት ንተጋድሎ ሓርነት ዝመርሕ ዝነበረ እዩ። ፀቢብ ነገር የብሉን። ቋንቋ ሓሙሽተ ሽዱሽተ ቋንቋ ዝዛረብ እዩ። ኣጋጣሚ እቲ ናይ ምሁራት ኣኼባ ምስ ተባህለ ዶካትር እዮም ገለ ምስ ተባህለ ኣብ ኢትዮጵያ ነይሩ ንሱ። ቴሌፎን ደዊሉ ናሲ ኣነ ከይተወለድኩ ከለኹ ሰርቲፊኬት ናይ ኣብ ኢትዮጵያ ዝተመረቀሉ ፍልስፍና እዩ ዝመሃር ነይሩ መስለኒ ዘይተጋግየ። እቲ ቴሌፎን ደዊሉ ናብ ሓደ ዩኒቨርሲቲ ከምዚ ከምዚ ደልየ ነይረ ኢልዎም፣ ናቱ ሰርቲፊኬት ማለት እዩ። ኦኬ መፂእካ ትውሰድ ትኽእል፣ ኣነ ክመፃኩም ኣይክእልን እየ፣ ወደይ ኣለኹ ክሰደልኩም ኢልዎም ከይደምፅኡ ኣለዉ። ብጣዕሚ ኩሉ ኢኻ ትሪእሉ። ሶ ገድሊ ኤርትራ ደንበ ተቃውሞ ዘውፅኦ ፕሮግራም ብምሉእ ካብ ሕሩይ ተላ ዝቕዳሕ እዩ። ብምሉእ ማእለያ ዘይብሉ ርእሲ ዘለዎ እዩ። ኣብቲ ይጠቕመና እዩ ዝበሃል ጉዳይ ከም በዓል ሕሩይ ተላ ተመፂኦም ኣነ ዕጉብ እየ። ንሱ ሓደ እንድሕር ተቐልቂሉ ንሱ እቲ ሓደ ክፅውዕ እዩ፣ ንሱ እቲ ሓደ ክፅውዕ፣ እቲ ሓደ እቲ ሓደ ክፅውዕ እዩ። ብኸምኡ እቲ ምሁር ክእከብ እዩ። ክብርን ምሁር እዩ፣ ዋጋ ዝተኸፈለሉ እዩ፣ ዓመታት ግዜ ዘጥፍኣሉ እዩ። ብክብርን ብስነ ስርዓትን እንተ ደኣ እንዳ ኣቕረብናዮም መፂእና ምሁራት ኣብዚ ገዛ ክስስኑ ከም ዝኽእሉ ርግፀኛ እየ ማለት እዩ። ካልእ ቻርተር ናይ ኪዳን ኢልካ፣ ኪዳን ቻርተር ኣለዎ። ንቻርተሩ ዘይግዛእ ውድብ እዩ፣ ግደፎ። ንቻርተሩ ዘይግዛእ ውድብ እዩ። በቃ ብዛዕባ ኪዳን ምዝራብ ኣየድለና። ሓደ ካብተን ናይ ቃልሲ ህዝቢ ኤርትራ እንታይ ዝበሃል እዚ ዕንቅፋት ናይ ቃልሲ ህዝቢ ኤርትራ ሓደ ኪዳን እዩ። በቃ ንቅድሚት ኣይከይድ፣ ንቅድሚት ኣይኸይድ። ንቻርተሩ ብምንም ዘይግዛእ እዩ። ኣብቲ ደንበ ተቃውሞ ተፃሒፉ ዘሎ ቻርተራትን ሕገ ህንፃን ምስ ነዛ ኤርትራ 5 6 ሚልዮን ዘለዋ ነዛ ምልእቲ ዓለም ብሰላም ከንብር ዝኽእል ፅሑፍ እዩ ዘለዎ። ሓንቲ ካብኣ ግን ኣይትግብሩን። ኢማጂን ሕሰብዎ፣ 30 ዓመት ሕራይ ስጋብ 2011 ክሳብ 2001 ዝነበረ ኩነታት ሓቆም እዮም። ነፂልናዮም ኢና፣ ሓምሻይ መስርዕ ጅሃድ እናበልና ናሃርሞም ነርና፣ ይጉድኡ ነይሮም፣ ንጎድኦም ነርና። ድሕሪ 2001 ግን ኩሉ ነገር ፈሪሱ፣ ስርዓት ኢሳያስ ፈሪሱ፣ ኩሉ ህዝቢ ከዓ መፂዎም፣ ኩሉ ነፂ ንምንም ቻርተር ገለመለ ወረቐት ኣይነልዕል። ውድብ ከም ውድብ፣ ውድብ ከም ውድብ፣ ውድባዊ ጠባይ፣ ውድባዊ ባህሪ ዘለዎም የለን። ኢሳያስ 30 ዓመት ገይሩ ኣሎ። ናይ ነፍሲ ወከፍ መራሒ ውድብ ከዓ 30 ዓመት ገይሩ ኣሎ። ዕዉት ጉባኤ ገይሩ ወፅእ፣ እንታይ ዝዕወት እንታይ ትመፅእ 2 ዓመት ድያ 4 ዓመት ዕዉት ጉባኤ ይገብር፣ ትውዳእ፣ ብላዕ ስተ። ትመፅእ ከዓ እታ ሓንቲ ምርጫ ንሱ እዩ እቲ ሰብኣባ ዝነብር። በቃ ብዕድመ መሰቱ እዮም፣ መሳቱ እዮም። ሕሰቦ እስከ ናይ ሳግም እሞ ንምፃእ። ሕጂ ኣብነት እየ ደምፅእ ዘለኹ። ናይ ሳግም ተወልደ ገብረ ስላሴ ካብ ዝበሃል ካብ ግዜ ሃይለ ስላሴ ኣካባቢ ኢላ ምርጫ ናይ ፓርላማ ኢትዮጵያ ምረፁኒ ኢሉ ጀመረ። ስጋዕ ሕጂ ብሓላፍነት ኣሎ። ነቲ ሳግም ከዓ እሱ መርፆ ኣሎ። በዓል ይስሐቅ በሽር ክላ በጃ ኸልናካ ገዲፈ ኣለኹ። ብቻርተር እዮም ዝጉድኡ ገና ንግደፎም። ግሪሓ ወይ እንታይ ሕቶኻ እታ ዋና ተቐዳሚት እያ ነይራ። ናይ ኪዳን ግን ብቻርተሩ ዝግዛእ ውድብ ኣይኮነን፣ ንግደፎ። ቻርተር ወረቐት ገለመለ ኣይሰርሕን እዩ፣ ዋላ ሓንቲ ይስርሕን እዩ። ከመይ ገይሮም እዮም ብሓደ ቻርተር ክግዝኡ? ስማዕ እንዶስ፣ ሕሰቦ እሞ ኣነ ንኺድ እንተ ደኣ ኢለካ ንስኻ ከዓ ነሳፍሕ ትብለኒ እንተኾንካ ከመይ ገይሩ እዩ ሓደ ናይ ሃይማኖት መገዲ ሒዙ ዝኸይድ ምስ ሓደ ናይ ብሄር ሕቶ ሒዙ ዝኸይድ ምስ ሓደ ሕብረ ብሄራዊ ሕቶ ሒዙ ዝኸይድ ብቻርተር ከመይ ገይሮም ክቕየዱ? ብቻርተር ዝቕየድ እኮ ዝመሳሰል ነገር ዘለዎ እዩ። ኣበይ ኣሎ ንቻርተሮም ደኣ እሞ ናይ ሓባር ሰራዊት ዝብል ኣለዎም እንዲ? ኣበይ ኣሎ እቲ ናይ ሓባር ሰራዊት? መዓስ ይውዳእ? እወ ክብሮም ሓወይ እንታይ ይመስለካ? ግልፂ ክገብረልካ ሕጂ እውን እቲ ቻርተሮም ኣፈላላይነቶም ሂዞም ኦኬ፣ ወዲኻ ዲኻ ክብሮም? ኣነ ወዲ፣ ወዲ፣ እቲኣ ንሱ ዛረበላ ዘሎ እንታይ መሲልካ? በቃ ህልም ዝበለ ፀረ ዲሞክራሲ ተራ ኣላቶም። ስምምዕ ትበሃል። ስምምዕ። እቲ ገዛ ንሓንቲ ነገር፣ ገዛይኣስ መኽደኒ ንግበረላ እንድሕር ኢሉ ሓደ ኣምፂኦም ከም መዛኒ ንሓንቲ ነገር ስታይ ንግበራ እንተ ደኣ ኢሎም፣ ሓደ ካብኦም እንድሕር ፍሪስዋ፣ ጥዕይቲ ከላ ትፈርስ። ምኽንያቱ ስምምዕ እምበር ናይ ዴሞክራሲ ብድምፂ ብልጫ ኣይኮነን። ንሕና ከዓ እዚ ኣይንደልዮን ኢና። ዳ ኢሳያስ ዝገብር ኣሎ እንዲ ተሰማሚዑ ባዕሉ ዝገብሮ ዘሎ ስቕ ኢልና ተሰሚዕና ዘይንኸይድ። እንድሕሪ ግደይ ተረዲእካኒ፣ እዚ ናይ ኪዳን ቻርተር ፀረ ዲሞክራሲ እዩ በቃ። ዳትስ ዋይ እዩ ምዕባይ ኣብዮም። በቃ ወዲ ኣለኹ በዚያ። ንዓ እቲ ሕቶኻ ኮይኑ ተሰሚዕኒ። እንድሕር ኦኬ፣ ኣለኹ ክብሮም። ተመሊሰ። ሕራይ፣ ኣነ እኮ ዓንተወ ነይረ፣ ሕጂ እውን ተመሊሰ። ክልተ ሕቶ እየ ነይረናኒ። ኣነሲ ኣብቲ ዓንተወ እውን ኣብቲ መግለፂኻ ተንኪፍካዮ ሕግጋዝ ማለት ጠፍኣካ ይብልኒ፣ ተመክሮ ናይ ቃልሲ እውን ስለ ዝነበረካ። እዚ ኩሉ ግዜ ናይ ምትሕግጋዝ መንፈስ ክህሉ እንተ ደኣ ኮይኑ ብዕላማ ወይ ኢንዳይሬክት ብዳይሬክቲ ክኸውን ይኽእል፣ ሓደ ረብሓ ክህልወካ ክኽእል ኣለዎ ማለት እዩ። ብናይ ስትራቴጂካዊ ይኹን ብቁጠባ ይኹን ብኩሉ። ሕጂ ከምቲ ዝበልካዮ ምናልባት ንሕና ወያነ ከም ዘይሓገዙና ብኩሉ እቲ ኣብ ተግባር ዝገብርዎ ዘለዉ ነገራት ንዓና ክሕግዝ ዝኽእል መድረኽ ከም ዘይኮነ ግና ናይ ኩልና ገምጋም ኣለና። ሕጂ ንሱ ጥራይ ኢልና ዘይኮንና ክንገልፆ ስለምንታይ እዩ ከምኡ ኮይኑ? ምክንያቱ እንታይ ማለት እየ? ፈፂሞም ንኤርትራ ክሕግዙ ስለ ዘይደለዩ ክንብል ኣይንኽእልን ኢና። ወይ ድማ እቲ ንሶም ዝሓትዎ ዘለዉ ሓገዝ ብመንፅር ንዓና፣ እቲ ንሶም ዝደልይዎ ዘለዉ ምናልባት ንዓና ከዋፅኣና እንተ ደኣ ዘይክእል ኮይኑ ጥራይ ኢና ክንነፅጎ ንኽእል። ሕጂ ምናልባት ካብ ዘይምርዳኦም ክኸውን ስለ ዝኽእል እንታይ እዩ እስኻ ትብል? ሓደ ካብቲ ማለት ናይ መወዳእታ ዕላማ ናቶም ሲ ስለምንታይ እዩ? ምናልባት ምስ ምንታይ ክተተሓሕዛ ይደሊ? ንኣብነት ሓደ ኣካል ኣሎ፣ ሓደ ውድብ ኢልካ ትገልፆ ነርካ፣ እሱ ከዓኒ ክሳብ ብሄር ናይ ምንፃል ዝብል ኣካል ንዕኡ ዝያዳ ቆላሕታ ይገብሩሉ ካብቲ ሃገራውነት። ሕጂ ፅባሕ ንግሆ ኣብ ሃገር ንሱ እንተ ደኣ ኣትዩ እንታይ ረብሓ ክህልዎ ኣይኽእል ስለ ዝኣምኑ እዮም። ንሕና ነዚ ነገራት እዚ ነፅጎ ዘለና እንታይ ዓይነት ኣብታ ሃገር ሳዕቤን ክምፅእ ኢልና ስለ ንግምት እዩ። እታ ካልኣይቲ ምስኣ ከዓ ብዛዕባ እቲ ብዙሕ ግዜ ዝዝረብ ዘረባ ኣሎ። እዚኦም ፀላእቲ ናይቲ ህዝቢ እዮም፣ እቲ ህዝቢ ክወድቕ ደልይዎ ኣለዉ። ምክንያቱ ኩልና ከም ንሰምዖ ክሳዕ እቲ ትምክሕቲ ናይ ኤርትራ ክፈርስ ኣለዎ። ምክንያቱ ንዓና የስግኣና እዩ። እቲ መንግስቲ ጥራይ ዘይኮነ እቲ ሕብረተሰብ ንባዕሉ እውን ኣብ ኖርማላይዜሽን ኣይመፀን ዝብል ዛዕባታት ንሰምዕ ኢና። ክሳዕ ናይቲ ቀዳማይ ሚኒስተር መለስ ኣብ ዝነበረሉ ናይ ባድመ ኣይኮነን ሽግር፣ ባድመ ሂብናዮም ኣብ ኖርማላይዜሽን ክመፁ ኣይክእሉን እዮም ዝብል ኣረዳድኣ ዘለዎም ሰባት ኣለዉ። ሕጂ እንታይ እዩ እቲ ንኣብነት ትምክሕቲ ዝበሃል ዘሎ? ምናልባት ንዓና እውን ዝሃስየና ክኸውን ስለ ንስኻ ከመይ ዓይነት ትሪኦ? እንተ ደኣ ንውሕየን ሶሪ ነዚኣ ክብል ኢለ እሞ ቴንኪ ናባኻ ማይክ ፍሪ። ኦኬ። ሕጂ እዚ ቁሩብ ምሽ ኣለካ እቲ ዓቕሚ ናተይ ስለ ዝኽልክለኒ ብዙሕ ክኸዶ ኣይኮንኩን፣ ግን ካብቶም የሎም እንታይ ኮይኖም እዮም ወያነ ኢልና ኣብ ነልዕለሉ ዝነበርና ግዜ ኣብ ኢትዮጵያ ኮይንና ማለት እዩ ኣብ ንዘራረበሉ ሓደ ከም ሕቶ ነልዕሎ ነበርና። ነቲ ስርዓት ከም ቁሪ ይፈትዎ፣ ሓይሊ ዘይብሉ ክንሱ ከም ቁሪ። ኣብ ሓደ ርክብ ይዝከረኒ፣ ንስኹም ንኢሳያስ ወይ ከዓ ንህግደፍ ዘይንሱ ሓይሊ ሂብኩም ጎሰስ ክትብሉ ጽባሕ ንጎ ከርክበልኩም እዩ ኢልናዮም ነርና። ክቕድበኩም እዩ። ስለዚ ሓደ ፍርሂ ኣለዎም። ውግእ እንድሕር ተገይሩስ ገለ ከይገብሮም ድዮም ዝፈርሁ ዝብል ሓደ መዛረቢ ነጥቢ ነይሩ። እቲ ቁጠባዊ ስርዓት፣ እቲ ኣብ ከም ኢትዮጵያ ዘሎ ቁጠባዊ ስርዓት ይደልዩ። ኣብ ማእከሉ ኣብ ሕቶ ብሄር ማእከል ዝገበረ ቁጠባዊ ስርዓት ይደልዩ። ንሕና ከዓ ማእከሉ ሓደ ሰብ ዝገበረ ቁጠባዊ ስርዓት። ሰብ ከም ሰብ ፍጡር መሰሉ ሕልው እዩ። ከም ድላይ ይነግድ፣ ከም ድላይ ይኸይድ፣ ከም ድላይ ይኸውን፣ ድላይ ይመሃር፣ መሰሉ ከም ዜጋ ዝተሓብረ። ስለ ኣብ ሓደ ብሄር፣ ኣብ ብሄር ዝተመርኮሰ ቁጠባዊ ስርዓት ክህልወና ኣይንደልን። መብዛሕትኡ እቲ ከበሳ ካብዚ ዝመንቀሊኡ እዩ እቲ ፍልልይ ዝመፅእ። ኢሳቅ በሽር ተዛረበ ቃል ኩሉ እስላማይ ዝበላ ማለት ኣይኮነትን። ደቂ ከበሳ ኣብታ ከበሳኹም ደይብኩም ንባርካ ቁልቁል ኣፍኩም ክትጥምትዋ ኢኹም ዝበለሉ ሰዓት ነይሩ። እዚ ካበይ ዝበቁል እዩ እዚ ዘረባ እዚ? ፌደራልያ ኢሉ እሱ ከዓ ምንቅስቃስ ናይ እስላማዊ ምንቅስቃስ ዝመስል ነገር። ንሶም በታ ሓደ መዳይ ንብል ንሕና ልክዕ ከምቲ ናቶም። ምክንያቱ ኣብ ኤርትራ ካልእ ዓይነት ቁጠባዊ ስርዓት እንተ ደኣ ከይዱ እሞ ኣብ ኤርትራ ዕብየት እንተ ደኣ መፅዩ ቀልጢፉ ክዓቢ ዝኽእል እዩ። ንእሽተይ ህዝቢ እዩ፣ ፀጋታት ኣለዎ። ነቲ ፀጋታት ተጠቂሙ ቀልጢፉ እቲ ዓብዪ እቲ ቁጠባዊ ኣካይዳ ናይቲ ሃገር ንኢትዮጵያ ዘየዋፅእ ኮይኑ ስለ ዝረኣዮም ዘሎ ክኸውን ንብል። በቲ ሳልሳይ ደረጃ እቲ ኣብ ብዙሓት ተጋሩ ዝብልዎ እቲ ህዝቢ ዝትስ ካብቲ ኣፍሪቃ ዝተባህለ ዝተፈለየ እዩ፣ ተፈለኹ እየ ዝብል፣ ንሃገራት ምዕራብ ጃን ንዓና ዓጋመ ኣምሓራ ገለ ይብል፣ ንዑቕ እዩ እዚ ኣፍሪቃ ብኦኦም፣ እንታይ ዝገበርዎ ኣሎ እዚኦም ናይ ጣልያን ተረፍ መረፍ ዝብል ኣመለኻኽታ ዝወፅእ ነገር ኣሎ። ነዚ ከም ትምክሕቲ ይውሰድ። ትምክሕቲ እቲ ፀገም ኣበይ መፅእ? ናይ ባህሊ ፍልልይ እዩ። ናይ ባህሊ ፍልልይ ሕጂ እቲ ናይ ባህሊ ፍልልይ ስለ ዝተምሃርካ ኣይኮነን ባህልኻ ድዓቢ ወይ ገለ። ማሕበራዊ ኣነባብራኻ እንተ ደኣ ስልጡን ዝበለ ኮይኑ ስልጡን ኢኻ። ንኣብነት ብሰሪ መግዛእቲ ጣልያንን እንግሊዝን ኣብ ኤርትራ ዝሰልጠነ ባህሊ ኣሎ፣ ዝሰልጠነ ባህሊ ኣሎ። ወላ ሕጂ እዚ ባህሊ እዚ ወዲቑ ኣይወድቕን እዩ። ምክንያቱ ነዊሕ ግዜ ሱር ዝሰደደ እዩ። ነዚ ዘለና ናይ ባህሊ ፍልልይ ትምክሕቲ ዝብልዎ ነገር ኮይኑ ይስምዓኒ። ምክንያቱ ከውድቐ ይክእልኒ። እንታይ ኢና ተመኪሕና? ንሓያላ ስዒርና? እዚ እሞ ኣብ ባይታ ዘሎ እዩ። ዋ፣ ንሕና ሲንጋፑር ክንገብራ ኢና? ክንገብራ ንኽእል እዎ ሕጂ ከማን። ክንገብራ ንኽእል። ትምክሕቲ እዚ? ትምክሕቲ ይኮነን። ንሕና በቃ ወተሃደራዊ ሓይሊ ናይ ቁፅሪ ሰብ ኣይግድሰናን። ዘገድሰና ፅሩይ ሃገራዊ ኣተሓሳስባ ዘለዎ ድልዱል ሰራዊት ንማንም ክስዕር እዩ ንብል። ትምክሕቲ ይቆፅርዎ እዚ። እቲ ኢሳያስ ዝብሎም ካልእ ዘረባ እዩ። ህዝቢ ኤርትራ ግን ኣብ ልዕሊ ተጋሩ ተመኪሑ ይፈልጥ። እቲ ዓጋመ ትብል ፀርፊ ኣነ እውን ፅይና እያ ግደ ሓቂ ክነግረኩም። ንሓደ ብኣምላኽ ፍጡር ከማኻ ዝተፈጥረ ብዓሌቱ ክትፀርፍ ወይ ገለ ኣይፅቡቕን እዩ። ጌጋ እዩ ብመሰረቱ። ንሶም ከዓ ሓሚና እዮም። ንሶም ከዓ ብሉና እዮም። ዓናን ሓማሴና ይብሉና። ናቶም ትምክሕቲ ይቆፅርዎም። ሕጂ ኣብኦም ዝሰረፀ ትሑትነት ኣሎ። ኣባና ዝሰረፀ ትምክሕቲ ዘይኮነ ኣብኦም ዝሰረፀ ትሑትነት ኣሎ። እዚ ትሑትነት እዚ እዩ ክጭፍለቕ ዝነበሮ ናብ ልዕልነት ክመፅእ ክገብሮ ዝግብኦም። ብኣንፃሩ ነቲ ብሄርካ እንድሕሪ ናብ ትሑትነት ከተምፅኦ ኮይንካ ክኸውን ኣይክእልን እዩ። ስለዚ ብዙሕ ዝተሓላለኸ ነገራት እዩ ዝቕመጥ። ኣየናይ እሞ ትወስድ ይኸብደካ እዩ። ብመሰረቱ ግን ኢልካ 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 በቲልካ በቲልካ ምስዚ ኣብ ኢትዮጵያ ዝኸይድ ዘሎ ምስዚ ኣብ ኤርትራ ዝኸይድ ዘሎ ነዚ ህዝቢ እዚ በቃ ጨፍሊቅካ ጨፋሊቅካ ሓምቲልካ ሓማቲልካ ከም ሃገር እውን ድኽምቲ እንተኾነት እውን እንተዘይኮነ መገዲ ዘጣጥሕዎ ነገር ክህልዎም ይኽእል እዩ። ነዚ ዘፅንዕ ሓይሊ ብጀማይካ ዝምራሕ ኣብ ቦሌ ክንዲ ገለ ዝኸውን ቤት ፅሕፈት ኣሎ። እንታይ ዋጋኣና? ባዕሉ እንዲ ዝብተን ዘሎ እዚ ህዝቢ እኮ እዩ ጀማይካ። ስለዚ ኢሳያስ ሓንቲ ዘረባ ኣብ ዝሓለፈ ቃለ መጠይቁ እንድሕር ሰሚዕኩሞ፣ ንሕና ኣብቲ ናይ ቀደም ስምምዕና ኢና ዘለና። ኩሉ ግዜ ከዓ ኢልናዮም ኢና ኣብታ ናይ ቀደም ስምምዕና ክንመፅእ ኣለና። እንታይ እያ እታ ናይ ቀደም ስምምዕ? ንሕና ንፎ የለን ምስ ትግራይ ስምዕ ወተሃደራዊ ስምምዕ ጥራይ እዩ ነይሩ። ወተሃደራዊ ምትሕግጋዝ ነይሩ። እንታይ እያ እታ ስምምዕ? ምስ ኢሳያስ ተሰማምዕዋ እንታይ እያ? መን እዮም ይሓንግድ እዩ ዘሎ ነታ ስምምዕ ከይትትግበር? ትግራይ ዋላ ኤርትራ? ኢሳያስ ዋላ ኣብ ኢህኣዴግ ዘለዉ? እንተ ረኣኻዮ ኩሉ እቲ ኣብ ትግራይ ዝኸይድን ኣብ ኤርትራ ዝኸይድን ተመሳሳሊ እዩ። ህዝቢ ትግራይ ነዚ ንብሎ ዘለና እውን ጋሻ እዩ፣ ዝፈልጦ የብሉ። ተጋደልቲ ብዙሓት ናይ ትግራይ ክነብዑ እዮም ደልዮም ምሳኻ ክዕልሉ ከለዉ ብዛዕባ እዚ ህዝቢ። ንኣብነት እዮብ ዝበሃል ሲ፣ ኣታ ኣነስ እቲ ኤርትራስ ኣይረገፅክዎን፣ ምስዞም ተጋደልቲ ህዝባዊ ግንባር ተጋዲለ ንሽመልማ ሙሉእ ኣኪቡ እዩ። ንስኹም ሲ ኤርትራውያን ይኾንኩም፣ ኤርትራውያን ይኾንኩምን ንስኹም ዘረገባኹም ኢሉና። ተጠርኒፍኩም ዘይትቃለሱ ማለት እዩ። ጅግና ህዝቢ እየ ዝፈልጥ። እዚ እዩ ናይ ተጋሩ ብዙሓት ግን ከምቲ ዓኺኹ ዘሎ ኣብ ውሽጦም እውን ዝዓኾኸ ዕንቅፋት ዝኾነና ሓይሊ ኣሎ። ኣነ እዚ እቲ ርእይቶና ዘሎ ማለት እዩ። ኦኬ፣ ታንክ ዩ ከባሪ። ንዓናይ ኣማዞን። ግርም፣ ዝፀፍዐ እኳ ዝደግም እኳ ደገምካና። ድሕሪ ክንደይ መፂና ገዛኹም። ግርም፣ እዚኣ ናይ መጨረሽታ እያ። ደፋነኻዮ ጋሻ ይመለስካ። ክብሮም፣ እዚ እቲ ድሕሪ 98 ንምስጓግ ኤርትራውያን ካብ ኢትዮጵያ ሲ ዝተረፋ ውድባት ኣለዋ፣ ዝተሰጓ ውድባት ኣለዋ። ብዛዕባ እዚአን መፅናዕቲ ኣፍልጦ ይህልወካ ዶ ኣይህልወካን? ናይ መጨረሻ ሕቶይ ከዓ ጀነራል መስፍን ስርሑ እንታይ እዩ? ኣብዘን ውድባት ከ ንገለ ደቂ ገዛ ንገለ ደቂ ወሰን ንገብረን ኢልካ ትኣምን ዶ? የቐንየልና። በዚኣ ንፈላለ ካብ እንዳ ሽፍታ ሩም። ኦኬ፣ ኣነ እዚኣ ሕቶኻ ቀላል እያ። ካብ ኤርትራ ክስጎጉ ከለውስ ምስኦም ተሰጎጋ ውድባት ኣለዋ ድየን ገለ ትብል ሰሚዐ ኣይፈልጥን። ስለዚ ኣብዚኣ ዝህበካ ርእይቶ የብለይን። ጀነራል መስፍን እንታይ እዩ ስርሑ? ሰንዓፈሩ ምውህሃድ ናይ ደንበ ተቃውሞ ኤርትራ እዩ። ብኸመይ የመሓድረን ክልፍልፍ ውዒለ ስለ ዘለኹ ናብ ጀነራል መስፍን በይኑ ታርጌት ዝገበረ መልሲ የብለይን። ኣነ ኣብ ሓፈሻዊ እቲ ኩነታት እንታይ ይመስል ጥራይ እምበር ብኸመይ መምርሒ ተዋሂቡ ወሲዱ ብኸመይ ይሰርሕ ብኸመይ ይኸይድ፣ ንነፍሲ ወከፍ ውድብ እንታይ ባጀታ ናይ ውድብ ይዛይድ ገለመለ እዚ መሰረታዊ ነገር ኮይኑ እውን ስለ ዘይረኣየና ኣብኡ ኣብ ሓሸዊ ክንኣቱ ብዙሕ ኣይደልን እየ ማለት እዩ። ኦኬ። ኣድሚን እንድሕሪ እንጋና ኢድካ ውርዶ እቶም ኣብዚ ገዛ ዘለኹም ክልተ ሰለስተ ሕቶ ንግበር፣ ምክንያቱ ወላ እቲ ሕቶታት ከማን ንሪኦ ከለኹ ሰብ ባዕሉ ክምልሶ ዝኽእል ሕቶታት እዩ ዝመፅእ ዘሎ። ምናልባት ፀኒሕና ብካልእ ኣጀንዳ እውን ክመፅእ እየ። እንተሰሊጥና ተዘራሪብና ኣለና ምስ መንሃ ትብላ ምስ ሓድነትና። ኦኬ፣ ታንክ ዩ ከባሪ። ሓራይ ክብሮም ጋሻና። ጥራይ ሰለስተ ሕቶ ግበረለይ። ኦኬ፣ እንጋና ኢድካ ውርዳ። ፅሒፈልኩም እየ እቶም ህግደፍ ሕቶ ኣይፍቀድን እዩ ንዓኹም። እዚ ኣርእስቲ ንዓኹም ስለ ዘይምልከት ናይ ጋሻና ናይ ሎሚ ሕቶ ንዓኹም ኣይፍቀድን እዩ፣ ኢድኩም ኣውርድዎ። ንዓና ኣይገዳይ ገዳይ ፕሊስ ሕፅር ሕፅር ኣቢልካ ሕቶ ሕተት ክንገብሮ። ንዓና ኣይገዳይ። ሕጅስ ኣለኹ ዶ? እወ ኣለኻ። ፕሊስ ሓደ ጥራሕ ኣሎ ተሪፉ። ኦኬ ኦኬ ኦኬ። ኣነ ዋላ ሓንቲ ናይ ብሓቂ ክብሮም፣ ሕጂ ወላ ኣብዚ ጋሻ ኮይንካ ንካልኣይ ንሳልሳይ ግዜ ምምፃኻ ንዓይ ካብቶም ናይ ኤርትራ ዘፍረየቶም ሓደ መንእሰይ ምሁር ገይረ እየ ዝርእየካ። እዚ እውን ብግልፂ 10,000 7,000 ኤርትራውያን ወዲብካ ቅድሚት ኮይንካ ኣብ ናይ ኣፍሪካ ሕብረት ይኹን ኣሜሪካን ኤምባሲ ክንደይ ወኪል ኮይንካ ብዛዕባ ህዝብኻ ክትበክይ ክትሓዝን ክትሓርቅ ከለኻ እየ ዝፈልጠካ። ብዝኾነ ንዓይ ምሁር ከምቲ ናይ ዝበልካዮ ብርግፅ ኣብቲ ናይ ሕቶይ ጌጋ ይህልወኒ፣ ግን ዝተምሃርክዎ ክፈልጦም ዘይከኣልክዎም ምሁራት ከዓ ክዝክሮም ጌርካ እኒሃ ቅነት ኣለዎ ዝበልካዮ ዝፀዋሃዮም ሰብ እውን ምሁራት እዮም። እና ኣነ ዋላ ሓንቲ ክስታይ የለን። ንመፃኢ ግን እዚ ህዝብና ካብቱ ናይ 30 ዓመት ብረታዊ ቃልሲ ሕጂ ኣብ ከምዚ ዓይነታት ዘህዝን ብስለት ዘለዎ ምሁር ዝኾነ ህዝቢ እዩ። ኣይኮነን ንኤርትራዊ፣ ንኢትዮጵያ እውን ወዲቡ ነፃነቶም ኣብ ኢትዮጵያ ክእውጁን ዲሞክራሲያዊ ውዳቤን ስርዓትን ቅዋምን ክገብሩ ዓብዪ ኣስተዋፅኦ ዝገበረ እዩ ህዝቢ ኤርትራ። ህዝቢ ኢትዮጵያ እውን ምስ ህዝቢ ኤርትራ ብምዃን ንፀላይ ዝቀንፀለ ሓያል ህዝቢ እዩ። ግን ንሕና ከምዚ ዝኣክል ንኤርትራዊ ከምዚ ዝኣክል ውድቀትን ኪሳራታትን ዝድለየሉ ምክንያት ብፍላይ ብውሽጢ ስርዓት ኢሳያስ እንታይ ድሌት ስለ ዘሎ እዩ? ካሊእ ይትረፍ ህዝቢ ኤርትራ ዘመሓዳደረሉ ቅዋም እንኳን ዘይብሉ፣ ብዘይ ቅዋም ሰብ እንዳቀንፀለ፣ እንዳኣሰረ፣ እንዳጥፈአ እዩ ዘሎ። ነዚስ እንታይ እዩ ኩላትና ምሳኻ ካልኦት ምስ ምሁራትና ኮይንና ብሓንሳብ ክንቃለስ እንታይ እዩ ትመክረና? ምስቱ ዝነበረካ መንእሰይ ኮይንካ ዝሀለፍካዮ ወዲ 13 ዓመት ከለኻ ብዛዕባ ሃገርካ ዝተቃለስካ ሰብ ኢኻ። ሕጅስ እንታይ ትመክረና? ምክንያቱም ካብኻ ተመክሮ ክንወስድ ዝግባኣና፣ ትምህርቲ ክንመሃር ዝግባኣና፣ ኩላትና እቲ ትብልዎ ነገራት ኣለና። ሃገርና ንድህር ተና ብከመይ እንተተቃሊስና እንታይ ምክሪ ትህበና? ምስ ምሁራትና ብከመይ እንተተቃሊስና ተስፋ ይህልዋ እታ ሃገር ኢልካ ብዛዕባ እዚ ቁሩብ ግለጸለይ ክብል ፈቱ። ታንኪዩ ዕድል ስለ ዝሃብካና፣ ኣይትጥፋኣና። ባይ፣ ታንኪዩ። ሓደ ብኸመይ ኢና ክንቃለሶ፣ ብኸመይ ኢና ክንከዶ ገለ ዝበሃል ሕቶ፣ እዚ ናይ ኤርትራ ንኣብነት ኣብ ሊብያ ነውፂ ተኻይዱ እንታይ ሳዕቤን መፂኡ ኣሎ ንሪኦ ኣለና። ግን ለውጢ ንምምፃእ እንታይ ሲስተም ተኻይዱ? ጎረባብቲ ሃገራት ገዘፍቲ ፀለውቲ ነይረን፣ በዓል ሱዳን ማለት እዩ። ገዘፍቲ ፀለውቲ ነይረን። ጎረቤት ሃገር ኣብ ቃልሲ ብክልቲኡ ሸነኽ ተራ ኣለዎ፣ ወይ ዕናዊ ኸውን ወይ ከዓኒ ሃናፂ ኸውን ማለት እዩ። እዚ ጎረባብትና ይፀልዋና ስለ ዝኾና ጎረባብትና ከጥዕያልና መጀመርያ ዝሓሸ እዩ። እንተዘይኮይኑ መልክዕ ናይ ቃልስና ክንቅይር ጥራይ ዘለና እዩ። መልክዕ ኣቀላልሳና ክንቅይር ክንክእል ኣለና። መልክዕ ኣቀላልሳና ከዓ ከም ዝበልኩኻ እዩ። ዓቕመይ ንእሽተይ ስለ ዝኾነ እህወኸሉ ኸውን። ኣነ ግን ከም ሰብ ንዝመፃና ሓደጋ ካብ ብሕጂ ክንዳሎ፣ ካብቲ ደንበ ተቃውሞ ተስፋ የብልናን። ነቶም ኣብኡ ዘለዉ ዝቃለሱ ካብ ላዕሊ ስጋዕ ታሕቲ ሶምኔ የኽብሮም እየ። እዚኣ ኩሉ ግዜ ክትሕዙለዮም ኩሎም እየ ዝኽብር። ግን ኣብ ዘዕውት መገዲ ይኸዱ ስለ ዘየለዉ እየ ነቲ ነገር ዘቐምጥ ዘለኹ። ስለዚ ኣብ ደገ ዘለና ኤርትራውያን ተጠርኒፍና ሓደ ፖለቲካዊ ሰልፊ፣ ክልተ ፖለቲካዊ ሰልፊ ድልዱላት ከነቕውም እንድሕሪ ክኢልና፣ እተን ሃገራት ሓደ ኮይንኩም መሲልኩም ምፁና ዝብላ ዘለዋ መሲልና እንድሕሪ ቀሪብናየን ንኢሳያስ ንምውዳቕ ቀሊል እዩ። ከምዚ ኢሉ ኸ እንታይ ተስፋና ደኣ? እንታይ ተስፋ? ኣብ ጸላም ተስፋ የለን። በቃ ዘዝተወልደ ክስደድ እዩ። ዘዝተወልደ ጥራይ ዘይኮነስ እቱ ተመርዒኻ ንቡር ሓዳር ጌርካ ምውላድ ኣብዚ ዓለምና ዘሎ እውን የለን። ኣብ ኤርትራ መን ክምርዖ? መን ንመን ክምርዖ ዶ የለ? ዝምርዖ ዘሎ ዝወልድ ዘሎ ትምሒት እዩ፣ ወይ ከዓ ትግራዋይ ወይ ከዓ ካልእ ኣምሓራይ እዩ። እቲ ኤርትራዊ ኦልሬዲ ጸንቂቑ እዩ እቲ መንእሰይ ዓቕሙ። እቲ ሰራዊት ንባዕሉ ክምርዖን ክድርዖን ኣይክእልን እዩ። በብበጠለኑ በብብርጌድ ኣብ ስንጭሮታት ፍቓድ የለን፣ ምንቅስቃስ የለ፣ መርዓ የለ ተባሂሉ ኮፍ ኢሉ። ስለዚ ዘርእና ምብታኽ እዩ ማለት እዩ። እቲ ዕላማ ዘርኢ ኤርትራዊ ተበቲኹ ዝተጀልሐ ዝተቐጠነ ቁፅሪ ሰብ ኣብ ኤርትራ ምብዛሕ ይኸድዎ ኣለዉ። ነዚ መከላኸሊኡ ሓንትን ሓንትን እያ። ቀሊል ይመስለካ? ክንወልድ ኣለና፣ ነንሕድሕድና ክንመርዖ ኣለና። ክወልድ ኣለዎ እዚ መንእሰይ። ንሕና 5 ሚልዮን 6 ሚልዮን ዝበፃሕና እኮ በዓል ኣደይ ከቢድ ዋጋ ከፊለን እየን ኣብፂሐናና። 10 ወሊዳ ኣደይ፣ ኣደ ሓደ 10 በዚሕና 3 4 ሚልዮን። ሕጂ ግን ዘይወለደን ሓደ ዝወለደን ኮይንና ኣለና። ስለዚ እቲ ዘርእና ንምድምሳስ፣ ዘርእና ንምጥፋእ፣ ንብርሰት እዩ። ስለዚ ነዚ ብርሰት እዚ ክንከላኸሎ፣ ክንፋረን ክንወልድን ሓደ ከዓ ጠጠው ኢልና ኣብ ባይታ ከነቕውም ኣለና። ሓይሊ እንድሕር ጌርና ኣብ ደገ ወላ ንኢትዮጵያ ህራይ ነብሎም። ሓይሊ ስለ ዘይብሉ እኳ እዩ እዚ ዝብለኩም ዘለኹ ሽግር ዝመፅእ ዘሎ፣ ሓይሊ ስለ ዘየለ እዩ። ኣብ ደገ ኮይንና እንድሕር ሓይሊ ጌርና፣ ዋ፣ ኢትዮጵያ ጠጠው ክትብል እያ፣ እዚኦም ሓይሊ ገይሮም እዮም፣ ፅባሕ ንግሆ ስልጣን ክመፅኦም እዚኦም ምስማዕ ይሕሸኒ እያ ክትብል። ሱዳን ከምኡ እያ ክትብል፣ የመን ከምኡ እያ ክትብል፣ ስዑዲ ከምኡ እያ ክትብል። እንተዘይኮነ እዚኦም ህዝቢ እዚኦም ይመሮም ኣሎ፣ መሪርዎም ብሕሰም እዮም ዝሓልፉ ዘለዉ። ፅባሕ ንግሆ ህኮት ክዘርኡልና እዮም፣ ኣብዚ ከባቢ ሰላም ክኸልኡና እዮም ከነብሎም እንተዘይክኢልና ዋላ ሓንቲ ፋይዳ የብሉን ስራሕና ማለት እዩ። ነዘን ውድባት ግደፍወን፣ ንሰን ብኡ ገይረን ኣስመራ። ንሕና ከዓ እቶም ደገ ዘለና ንወደብ ንጠርነፍ። በዚ ጌርና ብሱዳን ዲና፣ በዚ ጌርና ብኢትዮጵያ ዲና፣ ኣብ ኣስመራ ኣብኡ ንራኸብ። ነዚኣ ክንቃለስ ኣለና ዝብል ርእይቶ እዩ። ግን እዚ ናተይ ጥሙሕ እምበር ንኤርትራ ይኾና ድዩ ኣይኮናን ርግፀኛ ኣይኮንኩን። ኦኬ፣ እስከ ትራፊክ ክበካ እሞ፣ ትራፊክ ኣይሓተትካን። ሓንቲ ሕቶ ከዓ ኣላ። እስከ ኣዝማሪና ዓርኪ ኣንብባ። ናይ ኣቦና ተኽሉ መሓሪ ኣነ ሓዝኳ ሓንቲ ሕቶ እሞ ኣዝማሪኖ ክትሓታ ኢኻ። ኣንብባ እስከ ኣዝማሪና። ኦኬ፣ ትራፊክ፣ ሬድ ኣለካ ዲ እስከ? ኣይደን የብልካ እንተ እስከ። ኦኬ፣ ትራፊክ፣ እንዲያሞ ትራፊክ ሓዛ ሬድ ኣልየልካ ኣሎ። ትራፊክ ኣለኻ ዶ? ትራፊክ ኣለኻ ዶ? ትራፊክ ኣለኻ ዶ? እስከ ሓደ ሓደ ፀሓፍ ትራፊክ። ሬድ ኣልየልካ ኣለኹ ትራፊክ እንድሕር ኣለኻ ኮንካ። ትራፊክ፣ ትራፊክ። ኦኬ፣ የለን። እሞ ሕቶ የለን፣ ወዲና ኢና ኩላትና መስለኒ። ሕቶ የለን፣ ኢዱ ሓፍ ዘበለ የለን። መጠቓለሊ ክንገብረላ እሞ ድሓር ናብ ርእይቶ ዶ ክንሰግር? ከነፋንዎ ዋላ ንዑ። ኣቤላ እሞ ነብሮ ዓርኪ ኣይተፃሕፈትን፣ ኣነ ይረኣኾን እሞ ትራፊክ ሓዛ፣ ትራፊክ ሓዛ። ነብሮ ካልኣይ ግዜ ኣቦና ተኽሉ መሓሪ ፀሓፋ እሞ። ኦኬ፣ ሰምዓኒ ኣለኻ ክብሮም 61፣ 67 ጋሻና። እወ፣ እወ፣ ሰማዕካ ኣለኹ። እወ፣ ሓንቲ ሕቶ እንታይ ኣላትካ? ወያነ ስለምንታይ እዩ ናይ ውድባት ኣድልዎ ክገብር ተደልዩ? ስለምንታይ ነተን ውድባት ኣድልዎ ክገብረለን ተደልዩ ንሱ? ያ፣ እዚ በቃ፣ እቲ ዘዛርብ፣ ኣብ መንጎ እተን ውድባት ዝግበር ናይ ቁጠባ ኣድልዎ፣ ገለ ኣይመስለንን። መሰረታዊ ነገር ኣይኮነን። ምክንያቱ፣ ንኩሉ ነገር ብዓይኒ፣ ያ፣ ንኣብነት ላላ እንታይ ማለት እዩ መሲልካ? ኣነፂርዋ ኣሎ፣ ከምዚ ነቲ ማጆሪቲ፣ ብብሄራዊ ኣወዳድባ ከፍቅደለንን ክሕዘን ከሎ ዝበዝሕ እቲ ትግርኛን ትግረን ዝበሃል ግን፣ ባይታ ኣይፈጥረሉን እዩ። ሕጂ ብዘይ እዚ ክልተ ብሄራት እዚ ከዓ ዓበይቲ ብሄራት እዚ፣ ንክውደብ ኣየፍቅድን እዩ። እንታይ እዩ እቲ ምክንያት ትብል ኣሎ? እወ፣ እቲ ካልእ እኮ እብለካ ኣለኹ። እቲ ትግረን ትግርኛን እቲ ሕቶ ብሄር ስጋዕ ምንጻል ዝበሃል እቲ ማጆሪቲ፣ ኣይሰማማዓሉን። ስለ ዘይሰማማዓሉ፣ እተን ንኣሽቱ ተሰማሚዐን ዘለዋ ዓፋር፣ ናይ ኩናማ፣ እቶም ዋና ማለት ናይ ዓፋር ንዕኦም፣ ዝያዳ ምሕጋዞም ንዓይ ቅር ኣይብለንን እዩ። ብፍላይ ፋይናንሳዊ መዳዮም ማለት እዩ። ፋይናንሳዊ መዳዮም ምሕጋዞም ቅር ኣይብለንን። ምክንያቱ እቶም ህዝቢ ውሑዳት እዮም። ካብ ደገ ዝመጾም ሓገዝ ከዓ ብኡ መጠን፣ ካብ ደገ ዝመጾም ሓገዝ ከዓ ብኡ መጠን ንእሽቶ እዩ። ያ፣ ስለዚ እቲ ምሕጋዞም ንዓይ ጸገም ኣይኮነን ማለት እዩ። እቲ ቀንዲ ዕንቅፋት ኮይኑ ዘሎ እቲ ናይ ብሄር ሕቶ እቲ ናይ ቁጠባዊ ስርዓት ማለት እንድዩ። እቲ ትግርኛን ትግረን ኣይተሰማምዓሉን፣ ስለ ዘይተሰማምዓሉ ጠጠው ኮይኑ ኣሎ ማለት እዩ። ካልእ ነግሪ መገደይ ንእሽተይ ክእርም ደልየ ኣለኹ። ሓፍቲ ስብሓት ነጋ እያ ሰበይቲ ወዲ ኤፍሬም። ኣለኹ ዲ ሓቀይ? እወ፣ ደሓን ስለ ዝግበር ዘሎ ቁሩብ ኣብቲ ክስታይ ሽግር ከይትፈጥር ንግደፋ ኢሎም እኮ እዮም። ደሓን ንሱ ኣብቲ ርእይቶ ክስታይ ክንገብረሉ ኢና ምስቲ መደብ ምስ ዓፀነ። ኣብርሃም፣ ኣብኣ ጽበየካ ኣለኹ ኣነ። ድምፂ ትሑት ኣሎ ክብሮም፣ ጋሻና ትሑት ኣሎ። ሃሎ። ኦኬ። ኣለኹ ዶ? ስለዚ እቲ ንዕአን ምሕጋዘን ብኢኮኖሚካሊ ፀገም የብሉን። እቲ ፀገም ዝኸውን ዘሎ ኣብቲ ፖለቲካዊ ከይዲ እዩ። ሓፂር እኮ ዝብለካ ኣለኹ። ቀርኔሎስ ምንም ጠጠው ዘብሎ ሓይሊ የለን። ዝኣክል ሓይሊ ናቶም ኣሎ። እዚ ናይ ኩናማ ማለት እዩ። ጠጠው ዘብሎ ሓይሊ የለን። ንኪዳን ኪድ እምቢ ኢልዎም ኸይድ በቃ። ኣብቲ ሃገራዊ ባይቶ ክሳብ ምውራዱ በፂሖምሉ ዝነበሩ ግዜ ትፈልጡ እንዲኹም፣ ትዝክርዎ እንዲኹም። ኣደስኪሎሞ ነይሮም ኩናማ። ምክንያቱ ኣሻፈረኝ እዩ ዝብል። እዚ ንምንታይ እዮም እንዳረኣይዎ እቲ ከበሳ ወይ ከዓ እቲ መታሕት ትግረ ዘይኮደ ምዃኑ እኖም ነኺሶም ዝኸድዎ ንዝበሃል ሕቶ፣ እዚ ክትፈልጦ ኣይትኽእልን ኢኻ። እንታይ እሞ ክትብሎ ኢኻ? እቲ ኩነታት ከምኡ ምዃኑ ጥራይ እዩ። ግን ናይ ፖለቲካ ናይ ስትራቴጂ መሰማምዕቶም እዮም። ኣብ ኢትዮጵያ ሃገራዊ ሕቶ ብሄር ስጋዕ ምንፃል ኣሎ። እቲአን ብሄራት ድማ ሕቶ ስጋዕ ምንፃል እየን ዝኣምና። ገለ ከምኡታት ኣሎ ዘረባታት። ፅባሕ ንግሆ ሓቅነቱ ቀስ ኢልና ብሓባር ንሪኦ። ዓፋር እንድሕሪ ተነፂሩ፣ እቲ ተሰሪሑ ዘሎ ፅርግያ እውን ብዓፋር ጌርካ ንመቐለ ዘእቱ፣ ዓፋር ክትንፀል ምስ ትግራይ ክትኣቱ ገለ ገለ ዝበሃል ዘረባታት፣ እዚ ቀስ ኢልካ ዝረአ ይኸውን። ስምዒታት ግን ንሱ እውን ኣሎ እዩ ኣብ ቦትኡ ማለት እዩ። ኦኬ፣ ትራፊክ ሓዛ፣ እስኻ ሰላም፣ ኣነ ኣንሶይ ሽምካ ገሊፅካ ክትሓትት ትኽእል ኢኻ። ሕጂ ተፅሒፍካ ክጉሕፈካ እየ። ኣነ ንዓይ ማይክ ሓዝ። ድሕሪ ክትሓትት ትኽእል ኮንካ ሽምካ ገሊፅካ ንዓ ሕተት። ንዓይ ዳ? ንዓ ሕተት። ንዓይ ዳ? ንዓ ሕተት፣ ፅበየካ ኣለኹ። ስማዕ ኣለኹ፣ ስማዕ ኣለኹ። ፅበየካ ኣለኹ። ሰምዓኒ ኣለኻ? ኦኬ፣ ትራፊክ ኣለካ ድዩ ሕቶ? እወ፣ እወ፣ ኣለኒ ሕቶ። ስማዕ ኣለኹ። ትራፊክ ኣለካ ድዩ ሕቶ? እሞ ጋሻ ነፋልዎ ምሽ? እዚ ጋሻ ነፋልዎ የለን። ክንደይ ግዜ ፀዊዐዮ፣ ሬድ ኣልየሉ መሊሱ ከዓ ክስታይ ገይሩ። የለን፣ ሕጂ እውን ሬድ የብሉን። እንድሕር ኣለካ ሬድ ክስታይ ገብረልካ። እሞ ሒዛ ዘሎ ኣማዞን ኣነ ሬድ የብሉን። እንድሕር ሬድ ኣለዎ ይፅሓፍ። ሬድ የብልካን ትራፊክ፣ ትራፊክ የብልካን ሬድ። ተውፃካ ስለ ዘላ ኣነ ከዓ ሬድ ኣልየልካ ኣለኹ፣ ግን ሓዛ፣ ሓዛ። ስማዕ ኣለኹ ሕጂ፣ ስማዕ ኣለኹ። ወሪደ ኣሎ። ስማዕ ኣለኹ። ስማዕ ኣለኻ፣ ስማዕ ኣሎ። እስከ ኦኬ፣ ስማዕ ኣለኹ ሕጂ። ሓደ ሓደ ግበሩለይ። ስማዕ ኣለኹ። ሬድ ዲኻ እስኻ? ስማዕ ኣለኹ። ስማዕ ዶ ኣለኹ? ኦኬ፣ የለን። ስማዕ ኣለኻ። ስማዕ ኣለኹ። እወ፣ ትስማዕ ኣለኻ፣ ቀጽል። መን እዚ ገለ ኮይኑ ኣሎ፣ ግደፎ። ኣገዳሲ ተኣሽሙ ነጥብታት ሬዝ ጌርካ፣ ግን ኣነ ሓደ ሕፅር ዝበለ ሕቶ ክሓተካ። ናይ ዓፋር ውድባት ስማዕ ዶ ኣለኹ? ሓደ ሓደ ግበረለይ። ስማዕ ኣለኹ? እወ፣ ትስማዕ ኣለኻ፣ ቀጽል። ናይ ዓፋር ውድባት ሓደ ዓፋር Government in Exile፣ እቲ ሓደ ናይ ሬድ ሲ፣ ኣብቲ ፕሮግራም ናቶም ፍልልያት ወላ እኳ ብዙሕ እዩ፣ ግን እቲ ሓደ ኣብ ኣዲስ ኣበባ ቤት ፅሕፈት ኣለዎ፣ እቲ ሓደ ስጋዕ ሕጂ ኣይኣተወን። እንታይ ኮን ትብል እቲ ቤት ፅሕፈት ኣብ ኣዲስ ኣበባ ዘይምህላው እቲ ዝምድና ኣብ መንጎ ተቃወምቲ ኤርትራውያንን ኣብ መንጎ ኢትዮጵያን ጸጥታዊ ስለ ዝኾነ ድዩ ፖለቲካዊ ስለ ዘይኮነ ድዩ እንታይ ኮን ይመስለካ? ማይክ ፍሪ። ወላሂ ኣነ ዝተወሰነ ግዜ ምስቶም እቶም ትብሎም ዘለኻ ንሶም እንተኮይኖም እቶም ኣብ ጅቡቲ ይንቀሳቀሱ ኣብ ኢትዮጵያ ክንቀሳቀሱ ይፍቀደሎም እዩ። ካብኦም ዝሰማዕክዎ ቃል ግን እቲ ሕቶ ብሄር ስጋዕ ምንጻር ከም ዘይሰማምዕሉ ስለ ዘቐመጡ እዩ። ኣብ ሕቶ ብሄር ስጋዕ ምንጻር ዝበሃል ነገር ኣይሰማምዑን እዮም። ስለዚ ካብ ኢትዮጵያ ክቃለሱ ወይ ኣብ መሬት ኢትዮጵያ ክነብሩ ኣይክእሉን እዮም። እቲ ሓደ ግን እቲ ሕቶ ብሄር ስጋዕ ምንጻር ዝኣምን እዩ። ኣብታ ጸጥታዊ ዝምድና ምስ ኢትዮጵያ ክቡረን ሓወይ፣ ኣብታ ጸጥታዊ ዝምድና መብዛሕተን ኢትዮጵያ ዘለወን ቤት ጽሕፈት ዘይብለን እውን እኳ ኣለዋ እየን። ጸጥታዊ ስለ ዝኾነ ፖለቲካዊ ስለ ዘይኮነ እንታይ እዩ ንምፍላጥ እዩ። ኣብቲ ንስኻ ትብሎ ነበርካ ብዛዕባ ፕሮግራም ዘለዎም ሓድነት ህዝቢ ኤሪትራ ውሕስነት ኣለኒ ዝብል እዩ እዚ ናይ ዓፋር ኤግዛይል። እቲ ሓደ ግን ናይ ኣርቲክል 39 ዘብል እዩ። ስለዚ እንታይ ኮን ይኸውን እቲ ኣብኡ ዘይምህሎ ጽሕፈት? ኣይክእሎ እዚ ነገር እዚ ኣይትሓዘለይ። ኦኬ፣ ታንክ ዩ። ሶ ኣድሚን ወዲእና ኢና መስለኒ። እዋ እዋ፣ ነብሮ ዓርከይ ዓንተቦ እንድያ ተመሊሳ። ሕቶኻ ዓንተቦ ክስታይ ገይርዋ ነይሩ። ኣብቲ ሪኮርድ ክትረኽቦ ትኽእል ኢኻ። ብኸምኡ እየ ሸለል ኢለ፣ ሓድሽ ኣይኮነን። ኦኬ። እስከ ሓንሳብ ክስታይ ኦኬ። ናይ መስለን ክስታይ ክብሮም ትሰምዓኒ ኣለኻ? ኦኬ። እዋ፣ እዋ። ኦኬ፣ ሓደ ኣሎ ኣብዚ ገዛና እሞ ጋሻ ይሓተካ ኣሎ ማይክ። እንታይ ይብል ኣሎ? ኣራይ ኣለኹ። ኦኬ፣ እንታይ ይብለካ ኣሎ መሲልካ? እዋ። መሬት ኢትዮጵያ መቃለሲ መሬት ኣታግዶ ኩሉ መቃለሲ መንጠሪ ባይታ ይኹን መዝለሊ ካብ ዘይኮነ ሕቶይ ካብ ተመኩሮኻ ብለካ ኣሎ። ሕቶኡ ሲ ካብታ ተመኩሮ ሕጂ ኸ ዳግማይ ናብ ኢትዮጵያ ከይድካ ከም መቃለሲ ባይታ ክትጥቀመሉስ ትኽእል ዶ? እዚኣ ሓንቲ ወይ ተዛሪብናላ ነርና። እዚኣ ኣብ ኢድ ናይ ኢህኣዴግ፣ ኣብ ኢድ ወየንቲ እያ ዘላ። እዛ ነገር እዚኣ ወየንቲ እቲ መገዲ እንተ ደኣ ኣተኻኺሎሞ፣ ከም ዘየዕውት እውን እንድሕር ፈሊጦም፣ እዚኣ ንረብሓና ጥራይ ዘይኮነስ እንኮላይ ንረብሖኦም ንረብሓ ህዝቦምን እቲ ባይታ ጥጡሕ እንድሕር ገይሮሞ ዋላ ሓንቲ ኣብ ኢትዮጵያ ከድና ዘይንቃለሰሉ ምኽንያት የለን። እቲ ዋና ነገር ግን ክጣጥሕ ኣለዎ። እቲ ፖሊሲ ብፖሊሲ ደረጃ ክተሓዝ ኣለዎ። ሕጂ ግን እቲ ፖሊሲ ኣነፂሩ ኣሎ። ዋላ ሓንቲ ምስ መንግስቲ ኤርትራ ቀንጠብጠብ ከም ዘይበሃል ኣቐሚጦም ኣለዉ መስለኒ። ዝሓለፈ ግዜ ኣይ ሰላም ኣይ ውግእ ኢና ፀኒሕና ኢሎም ኣለዉ። ሶ ብሰላም ክፈትሖ ድዮም ዝደልዩ? እንታይ እዩ ንፁር ኣይኮነን። ስለዚ ካብቲ ዘለዎ ዝፍለ ነገር ስጋዕ ዘይረኣና፣ ንኢትዮጵያ እናኸድና ንደኽመሉን ገንዘብናን ኣእምሮናን ዓቕምናን ነባኽነሉ ነገር የለን። ከምኡ ኢልና ኢና ንርኢ ንሕና። ኦኬ፣ እሞ እስከ ነዚ ጋሻና ምሳና ዘምሴ ብኻልእ ግዜ እውን ስለ ዝመጽእ፣ ኩላትኩም ኣብዚ ገዛ ዘለኹም መፋነዊ ከምታ ዝተቐበልናዮ ዕምበባ እሞ ፈይፈይ ኣብሉሉ፣ ካልእ ግዜ ኸዓ ብኸምኡ ክንራኸብ፣ ዝያዳ ኸዓ እሂን ምሂን ክንበሃሃል፣ በዚ ኣጋጣሚ ብሽም ኩሎም እዞም ኣብዚ ገዛ ዘምሰዩ ደለይቲ ፍትሒ እንዳመስገና ኢና። ክቡር ጋሻና ክብሮም ብዙሕ ተማሂርና፣ ብዙሕ ከዓ እሂን ምሂን ተባሂልና እሞ ኣብ ቀጻሊ ካብዚ ንላዕሊ ክስታይ ብኽፉት ልቢ ክንመሃር ተስፋ ገብር። ስደዱ እንደታ፣ ስደዱ እስከ። ስደዱ። ኣብቲ እንዳ ጃርጃር ዲኹም ወዲእኹሞ? ኦኬ፣ ጽናሕ። ኦኬ፣ እቲ ክብሮም ኣለካ ድዩ መደምደምታ? እወ፣ በቃ ኣነ እንታይ ክብል፣ እዚ ኣነ መባእታዊ ነገር ጀሚረ ኣለኹ። ንሕና ሰባት ኣብዚ ወዲእና ሓሳብና ዓፂና በዚ ተዘምዚሙ ኢሉ ዝኾነ ሰብ ከይሓስብ፣ ንሕና ርሑቕ ዝጠመተ ነዚ ቃልሲ እዚ ጠቅም ንብሎ ሓሳባት ገና ክንስዕብ ኢና። ኣጸቢቖም ከኣ ዝፈልጡ ካብ ተጋደልቲ ጥራይ ዘይኮነ ካብ ሃገራዊ ኣገልግሎት መናእሰይ ኣብ ዝተፈላለየ ደረጃ ጽፍሒ ክሳዕ ብርጌድ ኦፕሬተራትን ገለን ዝነበሩ፣ ብዙሕ ተመክሮን ፍልጠትን ዘለዎም ካልእ ተጋደልቲ እውን ጎሲስና ከነምጽእ ኢና። ኣብዚ ክሳተፍሉ ዝኽእሉ መገዲ ክንገብር ኢና። ምኽንያቱ ጽቡቕ እንድሕር ጌርካ ጽቡቕ ትረክብ፣ ሕማቕ እንተ ጌርካ ሕማቕ ትረክብ። ስለዚ እዚኦም ኣባላት ንሕና ዝነበሩ ሰባት እውን ናብዚ ካብ ምቕራቦም ጠጠው ኣይክንብልን ኢና። ናይ መጨረሻ ለዋ ዕላማና ኣብ ነንሕድሕድና ምትህርራም ጠጠው ኣቢልና ድሓር ንተሃራረም። ገዛ ምስ ኣተና እንድሕር ናይ ደረት ባእሲ ኣሊና ድሓር ንዘራረብ። ሕጂ ግን ዕላማና ኣንጺርና እዚ ስርዓት እዚ ከየብረሰናን ከይጠፍኣናን ጠቕሊልና ካብ ናይ ኣይሁድ ዝኸፍአ ስድና ከሎ ክንፋቐርን ክንተኣማመንን ኣለና። ብፍቓድ ኣምላኽ ክንገብሮ ከዓ ጸሎት የቐንየለይ። ብሩኽ ምሸት፣ ወፂአ ኣለኹ። ኦኬ፣ ቴንክ ዩ። ንሕና ብወገንና እንዳመስገና ኢና። ኣዝማሪኖ ዓርከይ ይነብሮ ኣሎ ምሳኻ። እቶም ናይ ኣሜሪካ ወጊሕና ንዓና ኸ ወጊሕና ወጊሕና ናባኹም። ኣዝማሪኖ ዓርከይ ርእይቶኹም ክስታይ ይግበር። ነብሮ ኣሎ ምሳኻ። ካልኦት እንድሕር ኣለኹም ኣድሚን ከዓ ናባኻትኩም። ሰምዓኒ ኣለኻ ኣዝማሪኖ? ሓደ ሓደ መፅሓፈለይ። ተውርደካ ዶ ክብሮም? ክብሮም ጋሻና ኣብ ማይክ ኣለኻ። ኦኬ፣ ኣለኺ ዲኺ መስከረም? መስከረም ኣለኺ? እሞ ናብ ርእይቶ ክንከይድ ኢና። ርእይቶኹም ኢድኩም ሓፍ ኣብሉ እሞ ኣብ ርእይቶ ክንከይድ። መስከረም ኣለኺ ዲኺ? ኣነ ስማዕ ኣለኹ ድየ? ኣዝማሪኖ ንዓሞ፣ ንዓሞ ኣዝማሪኖ። መን ኣሎ ኣድሚን? እሞ ናብ ሕቶ ናብ ርእይቶ ዶ ክንከይድ? ርእይቶ ሓደ ሓደ እሞ ጸሓፉለይ፣ ኣብ ርእይቶ ክንከይድ።